سلام مهر ما ويلكم كما يريد كان يكون. تمام يعني سلام كما يعيدكم كلهم. لما أبونا كما يريدكم. نجمر أبونا ليدينا ما ويلكم هاي مصانا لا تصحف دياكون راي كلهم كما يعيدكم كما يطنكم. غير مسكن سمع أبو والد ومنفس قدس هذا أملاك وقدس السلاسي زامن وتماسن كدك سيطان وكل مزات مية قدس برسيان تيت سمية ماريا سيان العالم ولا علم عالمنا وكتك سبها كان بارك كجين تأمنك نسأل لك وزينا سوقها كان جنك إجين كان لاسمك قدس سجل لك أزلك سجد كل برك ولك كان كل لسان أنت وتأملك عملت وجاga سونك سنجس أملك أنت لكل جسجا ولا كل أذن سنسوا كنا وكم هارن قدس لكن زي بلا أنت مسه سبت صلي كما زبلو قدوس إجابة أملخنا زنبر كذا لخان كل حليف كار ما نزل علم تنبر كم سراك سام عرب كاب سميك سعد أبو بسم كان نزل علم تمسكن يكون أبعد مينا زام عالت زيان زا سعد زيان ذهب كان نزوسخ كان بخمس خن الرخب دم أملاخنا سلزفكر قالنا كبر المسكنة أخايكون تحجي نصلي صلو دم سخا تقبله إتن حجي إنما هارق قالك دم أملاخنا كم قالك كنا برد ما سخارد أنان عالم سلام نزازل لنا يهجر سلام هجرنا نهزبنا نقراتنا أمن قنا سلام هبنا بسلام جميل كاب سلام فتسمنا بسمايات تنبر ربنا اسمك يقدس من قصات مسا فارك هم تعب سمايكم دمان دريكون عليت ما قبلنا له ما هبنا أنا نزودلنا بدلهم كم زحدقنا لهم بدلنا نقصنا دقلنا أو كفاد إحنا ننبر فتنا يتأتونا من قصن حيدن كبر نزل على منات كايما أمين أخذت يا مريم أنا قدس كبري ملا سلام تع السلام لك الخور إنه دنقلي هي شجاخون دنقلي خدي جابير سواء كويت السراوي السلام لك له مسبيك هو أنس برغتي غفر كرسكم برغو أمي تسقح يا بير مساق أي أوفس دس فالكي هاتيات نحصر يلنا نفت ودخ إيسوس كريستوس من تانا محرت لمن لنا فين استعوي سرقينا أملاكنا ولا ليس كريستوس كان يكا سريات يدم ساسيا بسا ولد لبركة شاتي برهان أنتم أبيا كانت وعيدة كانت بران ساري بسانات ببسمكم كنو فتانا ونصحنا يرسين اسكولان سميات زيو مهارنا كريستوس ملعصر تغلطي زي مهار نفسه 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 كمون بنتك زيتنا مريم هار النكرس اسم العصر تخلته بنتك زيتنا مريم كسس بنتك زيتنا مريم كسس بنتك زيتنا مريم هنكسس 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 بنت جزيتنا مريم هنكسس بنت جزيتنا مريم هنكسس بنت جزيتنا مريم مهرنا كريستوس إذا سعزيها من بارسقا قويتنا يس كريستوس أما قبرن فصمت ساعات معلتن إياه كم ودك أسام سال مسلو زخوني كم وداتا جزي المسبت قصيرنا مسكانا صولت سنة نقرن قبرلنا رب حال إزيا بيه ربون قويتنا أملخنا مدحنا يس كريستوس نمسكنو لنا صورنا ردي إناني حليونا نقربنا تقبلنا أنت معقبلنا نسمعنا سعادة سعادة أونا تحنا أيو جمع زعد السؤال ديان كل زمان يوتنا بفصم سلام كلنا كل زح زيابير أملخنا لمن لنا وقويتنا زيابير كل تحزابون قويتنا أملخنا مدحنا يسكر سوس فلو كل قبرن ما أنت كل قبرن أو يشتغل قبرن مسكنك كلنا سلسور كنا نزل داخلنا زحل خنا نبغاون سلزقرب كنا نتقبل كنا سلزقوا كنا نزطنا خنا سعادة سعادة أون سلزبت خنا مسكنك وقويتا يقرب لنا وما فكر سب سلزل منك لنا كم محرد كون دللنا نزا قدس على زي عن كل زمان وطنان ناخاب مفراب فصم سلام فصم بنا كل قناة كل مكران حبون قرن زغان كل قبر سيطانن مخرق فع السبات من لعل صلان وقويتا كبير كاب كل حزب خاون أرحب كاب زري عبز الزلنا يبتاون أرحب طعمن زحيشن عزلنا تمنى كبيتم كل حالي سلام كرق السلطان ذهب كنا نسخا مخاب كل خفاء دحننا بعلها النمبر نفتنا يتأتونا هذا ود خاويتنا ملخنا مدحنا يس كرسس من تفق سبيل الجوار محرت نقلتان
مسخا معرم محوم زغنا منفس قدسن مسغانا صنعتن كبرن بزلك علمن كل سعن زل علم امين نين سخا مزمور 51 واملاك مسالخ محرني كم تعبير راغ ابساي دمسس كأبساي صديق حسبني كم حاتياتوي ناصرني انا ابساي فلت علخمو حاتياتي كل جزب كما ايو زربا خصعد فردغان صون كاتركب سعنا خاطر يبدلكو حقن مخا كي غوركو نو بابسا تولدكو إكاب حاتيات تنستني انا حق اوشي قاتلليو عبرو انتم محرني انت بصرسو سمعزات ريني كبرد صعود صبني تنزغت قد كاين عصم تحقوساس باتان حقوسنا اسمعني قزقها بحاتياتي كولو وبزل عبس عيون دمسسو وعملاق صوري لب فطر اللي صنم منفس كاوش تحدث كاب قز كاي دربيني حقوس مدحان كامل سلي فقادنيا منفسون دقفني مقد خان مفرسكم رميه حتى أنا بخاكم لسيم وأملاق ملحاني كابدا دم أنا كفني ساني صدق على الكتب للإياه ويتا في مسجانا خنا جرس خنا فريك فث مسوات بها بلكاني تزي كون اسمه كل كانري مسوات مراريت وغني خمو مسوات أملاق سور منفسي وأملاق نسورن كنت قتل بايت ونقاني خا نسيم صقة خاصة نايق بر الله مكاتي أتي رسالة من الدق شو مسوات صدق بزحر مسواتي ومدو مسوات بها كبلكايم شو عم مسوي خارح وقرب الكايم هالليلويا صلاة جزيرة كاسن كرسون قسين أملاق مسكانا أربلو حتى أتيك عدق ليك لمنو آمين. أبو كلهم أبونا مزمور داوود مبل 230 كتصلي لنا أبونا أبي مرقيتا مزمور داوود مبل 231 ممر سارة مزمور مبل 232 أنا مزمور مبل 233 كتصلي أبونا أبي ملاك السلام مزمور داوود مبل 237 ممر سارة مزمور داوود مبل 234 أبي مرقيتا مزمور داوود مبل 238 أنا مبل 241 كتصلي هاي كندي خايب كان يدا 230 شو عدل مزمور مبل 240 كلتن أنا خدت صلي أبي مرقيتا مزمور داوود مبل 240 شدشتن أبونا أبي ملاك سلام مزمور داوود مبل 240 شوعتن ممر سارة مزمور داوود مبل 240 شومنتن عاول كتصلي لنا الرايد يقول هادي سميتنا ماشي هالليلويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእክቲ ኣመስግንዎ ብዘለኩም ሰራዊት ኣመስግንዎ ኣትን ፀሃይን ወርህን ኣመስግንዎ ኣቱም ብሩሃት ከዋክብቲ ኣመስግንዎ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኩም ማያትን ኣመስግንዎ ንሱ ኣዝዩ
ተፈጢሮም እዮም እሞ ንስም እግዚአብሔር የመስግንዎ። ንዘለዓለም ዓለም አቆሞም ዘይሃልፍ ሕጊ ከዓ ሃቦም። ንእግዚአብሔር ካብ ምድሪ አመስግንዎ። አቱም ገበላት ባህርን ማዕሙቅን ኩልኩም አቱም ሃውን በረድን አሳሄታን ግመን ቃሉ ተስልጥ ህቦብላን አቱም አኽራንን ኮረቢትን ኩልኩም ፈረይቲ አእዋምን ጽህድታትን ኩልኩም አራዊትን ኩላትኩም እንስሳን ለመም ትብሉን ነፈርቲ አዋፍን ነገስታት ምድርን ኩላትኩም አህዛብን መሳፍንትን ኩላትኩም ፈረርቲ ምድርን አግባዝን ጎራዙትን አበይት ምስናዕሽቱ ስሙ በይኑ ልዑል እዩ ግርማኡ ኣብ ልዕሊ ሰማያትን ምድርን እሞ ንስም እግዚአብሔር የመስግንዎ። ንህዝቡውን ቀርንያ ለዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ። ሃሌሉያ አሜን። ሃሌሉያ ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ እስራኤልን ጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚአብሔር ከይረአየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መጸ። ወለድነቱ ኢየሱስ ህፃን ከም ስርዓት ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቁፎ ንኣምላኹም ከም ዝናበለ ባረኹ። ወጎይታይ ንትናዛብ ምግላፅ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ርአያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ብሴራ ኣባኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን አሜን። አዴና ኤልሳቤጥ እነሆ ኣብ ቅድሚ ትቕኑዕ ፈራዲ ክኸውን ተዳልየ ኣለኹ። ዋይ መፂኽን ኣለኽን ሕጂ ሓፃርያ አዴና ኤልሳቤጥ ተዓፅያ ኣላ ድምፂ እጅኸ ሕጂ እጅኸ መፂኽና ኦኬ መፂኽና ኣለኽን ቀጥል። እነሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግን ከነፍሴ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምክንያቱም መሬት ኣብ መቃብር ኣይውድሶን እዩ። ስእሊ ከዓ ዘላ ተሸፊኑን ኣሎ እንታይ ዳ ኮይኑ ዝክእል ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማህፀኒ። ስብሃት ንኣብን ወወልድን ወመንፈስ ቅዱስን ይኹን አሜን። የለይ ማማረነት ዌልካም መዋል ሰብ ዘይውዳእ እሺ በስመ አብ ወመንፈስ ቅዱስ አምላክ አሜን። ቃል ሕይወት ይስማዓልና ስብሃት መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ሲ ነፍሰይ ንፁር ዝኾነ ምክንያት ንሃለወኪ ነይሩ። ግን ከ እቲ ፅዩፍ ዝኾነ ተግባራትክን እቲ ሕማቅ ኣከይ ኣብ ቅድሚ እቲ ሓቀኛ ምስቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነፀበቃዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይት ደቂሰ ዘለኹ ኣብ ሂወተይ እውን ዘይጉድስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ ብምውቃዕ ኦ ኣምላኽ ገበነኛ እየ እሞ ይቕረበለለይ ይብላ ኣለኹ። ኣሜን። ይዘኒ ወዘልፈኒ ወለዓለም አሜን። ሓፍትና እልልታ ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ።
نتحممت نفسي بخنتنت أزيو هلواتات أفيو اللومو ناب ጸሎትን ምንቕቓሕና በግስ እያ ምክንያቱ ንስኺ ከኣሊትን ምሕረት እትልምን ኣላይታደን ኢኺ ኣደ ምንጪ ህይወት ንጉሴን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን መምህር ትምኒት ጎይታ በዛ ለይቲ እዚኣ ንዓሞ ብዚ ሓጢኣት ክንሓድር ሓልወና ድምፂ ተዓፅያ ትክላ መምህር يقرينا ቃል ህይወት የስማዐና ቃል ህይወት የስማዐና ኦ ጎይታ በዛ ለይቲ እዚኣ ንዓሞ ብዚ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላዊ ሰናት ምድሪ ይስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረድአኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እሞ መሓረንን ነፍሲ ያድሕና እናበልኩ ፅሊ ኣለኹ ኦ ጎይታይ ኣባኻ ተወኪለ እሞ ኣድሕነኒ ፍቓድካ ከገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ ሎምን ኩሉ ሰዓት ንዘለኣለም ኣሜን ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ዘንቱ ብዝተዋሃበና ዕድል ምስግና ኣገልግሎት ከበር ዲያቆን ሓዊ ናስማዕ ክህነት የብፅሕካ ኣሜን መምህር ሳራ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወለደ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሰይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሔዋንን ሙታንን ክፈርድ ከም ብሓድሽ ክመጽ እዩ ኦ ጎይታ መሃረና ምስጋና ንኣቦን ወልድን ንመንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን ኣሜን ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ዓደገልና ኦ ጎይታ በደልና ይጸብጽበልና ኦ ጎይታ ኣበሳና ይቀረበለልና ኦ ጎይታ ንሕማቱ ካብ ፀሓዮም ማመንተ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ቦታትና ናዴታትና ንኣሕዋትና ንሓትናን ከዓ ነብሶም ኣዕርፍ ኦ ካብ ሓጢአት ዝኾንካ ጎይታ መሐረና ኦ ካብ ሓጢአት ዝኾንካ ጎይታ ርዳእና ልማንና ከዓ ትቕበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት ግበረልና ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቀደስ ንግሥትካ ትምዛእ ከምታ ኣብ ሰማይ ከምኡ ድማ ምድሪ ይኹን የዕለት መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣሳና እንደገና ክፉ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢሞ ኣሜን ኦ እዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከደንገል ኢኸ ብስጋኹን ደንገል ኢኻ ደ እግዚኣብሔር ፀባኣት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኸ ትረከብ ንስኹም ብርኽ እዩ ኦ ምልዕቲ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ስርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ማማረ ዘነት ምስጋና ንቅድስት ድንግል ማርያም ምስጋና ንቅድስት ድንግል ማርያም ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ
ምእንቲ ሓጢአትና ክሓድገልና ናብ ፍቅሪ ወድኺ ጸሎትና ዕርግልና ኣሜን። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ይብለኪ። ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምነና ኣሜን። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጸግወና ለምነና ኣሜን። ኦ ናይ ሓቂ ንግስቲ ድንግል ሰላም ንብለኪ። ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣሜን። ኣዴና ኤልሳቤጥ መእተዊ ጸሎት ሃይማኖት መእተዊ ጸሎት ሃይማኖት እስማዕ ደለኹ። እዋ ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዘወለድክልናን መጺኡ ከዓ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕለልታኦም፣ ንቤተ ክርስቲያን ጽንዓት፣ ንሓጣኣን ሕድገት ብሓደ ዝመለኮቱ ስሉስ ቅዱስ ንበስር ንሰግደሉን ነኽብሮን። ኦ ጎይታ መሓረና፣ ጎይታ መሓረና፣ ኦ ጎይታ ባረኸና። ኣሜን። የቐኒለይ ኣሜን። ሓፍትና ዕልልታ ንሃይማኖት ጸሎት ንሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉ ብዝኾነ ወልዲ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዛ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ተሰቕለ፣ ዓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምውታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ንምውታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታይን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያ ጉባኤ ብዝኾነት ብሓንቲ ቅዱስ ቤተ ክርስቲያን ንኣምን። ንሕድገት ሓጢአት ብሓንቲ ጥምቀት ንኣምን። ትንሣኤ ምውታን ንዘለኣለም ዝመጽእ ህይወትን ተስፋ ንገብር ኣሜን። ኣሜን። ኦ ጎይታ ጸሎትና ሰሚዕኻ ሓጢአትና ሓደገልና። ክርያላይሶን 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 ራላይሶን ትራላይሶን ትራላይሶን ክርያላይሶን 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 ትራላይሶን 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 ክርያላይሶን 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 ትራላይሶን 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 ክርያላይሶን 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 ትራላይሶን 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 ላይሶን ክርያላይሶን ክርያላይሶን ትራላይሶን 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 ክርያላይሶን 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 ትራላይሶን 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 ላይሶን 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 ክርያላይሶን ክርያላይሶን ትራላይሶን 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 ክርያላይሶን ክርያላይሶን ትራላይሶን ትራላይሶን ኦ ጎይታ ኦኬ ቅዱስ ቅዱስ መምህር ትምኒት ቅዱስ ቅዱስ
መምህር ትምኒት ቅዱስ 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 አድናቂ ቅዱስ ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኮን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰርሕናዮ ስውሩን ጉህድን ዝኾነ ሓጢኣትና ምእንቲ ትብልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ዳኣ እምበር ከም ተግባርና ይኹን። ኣሜን። አሜን። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልይ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሰና ኣብ ክፉ ኣድሕነና እምበር ኣብ ፈተና እትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ዕውዝት የማርያም ናይ ቅዱስ ገብርኤል መላክ ሰላምታ ሰላም ለክልኹ ውሕልና ከድንግል ኢኻ ስጋኹን ድንግል ኢኻ እግዚአብሔር ጠዋት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽኦም ልተጸጋ እግዚአብሔር ምሳኺ እዩ ኦፍስት ደስ በልኪ ኃጢአትና ሰሪየልና ነፈት ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ጎይታ ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባርኹም ብቓል ሓሳብኹም ብኩሉ ህዋሳትና ዝሓጣና እዮ ንስኻ ርሑሕን መፍቀር ሰብን ስለ ዝኾንካ እንቲ ትቅዱስን ካልካ ተዓርቀና ንሕደገልና ወኣምላኽ ብሰላም ክንሓድር ሰላማዊት ተይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላም ክሕልወና ከዓ ናይ ሰላም መልኣካ ለኣኸልና ብፀጋን ብርብራንቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻም ዝኾነ ህይወት መንፈስ ቅዱስ ምስጋና ይግባእካ ሕጂ ንዘለኣለመ ኣለምን ኣሜን። ድሕነብሶ ከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ወኣብ ነብሶ ከፍ ሰዓትን ግዜን ኣብ ሰማይና ምድርን ብክብረት ስገደልካ ኣብ ክርስቶስ እሙን ኣምላኽና በዓል ነዊት ትዕግስትን ብዙሕ ምሕረትን ሰናያት መልኣኻ ርሕሩሕን እቶም ኣነ ዝቐደመዮም ሓጢአተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቅዱስ ስጋናን ሓሳባትና ናንጽህ ትምኒትና እውን ሰመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉዕ ሓዘንን ስቃያት ትብርድኣና ህልውና እውን ክንዕቀቦ ቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻን ዘለኣለም ብሩኽ ኢኻ ኣሜን። ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ኣለማሃበና ንሕና ንዝበደሉና በደሎም ከም ዝሓደግናሎም ወክፋ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕልና ከድንግል ኢኸ ብስጋኹን ድንግል ኢኸ ወደ እግዚአብሔር ፀባኦት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ረኺቡ ኦ ምልተ ጸጋ እግዚአብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪየልና ነፍት ትወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ክብርን ምስጋናና ኣምላኽ ይኹን እግዚአብሔር ስምዖና እጅን ምንሃሮ ቃል ድማ ዕሉ ግለጸልና አሜን። ስለ ዝነበረና ናይ ጸሎት ጊዜ ንእግዚአብሔር ኣምላኽና ክብርን ምስጋናን ይብፅሓዮ።
ንሕጂ ድማ ከም ፈቃድ እግዚኣብሔር ከምቲ ልሙድ ኣብ ነፍሲ ወከፍ ዓርቢ ካብ ሰዓት 6 ፈርቓን ክሳብ ሰዓት 8 ፈርቓን ዝወሃበና መጽናዕቲ መጽሓፍ ቅዱስ ንሎም ድማ ከም መቐጸልታናቱ መልእክቲ ጳውሎስ ናብ ሰብ ዕብራውያን ምዕራፍ 7 ክንርኢና ኣቦና ክሳብ ዝዳለዉ ንባብ መምህር ሳራ ዕብራውያን ምዕራፍ 7 ካብ 1 ክሳብ 14 ሓፍትና እስኪ ማማር ዘነ ድማ ዕብራውያን ምዕራፍ 7 ካብ 15 ክሳብ ፍጻሜ ከተንብባልና እዚ መልከ ጼዴቅ ንጉስ ሳሌም ካህን ልዑል አምላክ ንአብርሃም ነቶም ነገስታት ስኢሩ ክምለስ ከሎ እተቀበሎ እሞ ዝባረኮ አብርሃም ድማ ካብ ኩሉ እሽር ዝመቀሎ ቀዳማይ ትርጉም ስሙ ንጉስ ጽድቂ ይሃርካ ንጉስ ሳሌም ማለት ንጉስ ሰላም እዩ ብዘይ አቦ ብዘይ አደ ብዘይ ቀጽሪ ወለዶ መጀመርታ ማልትታት ወይስ መወዳእታ ህይወት ዘይብሉ ግናኸ ንወዲ አምላክ ተመሲሉ ንሓዋሩ ካህን ኮይኑ ይነብር ኣሎ አሜን አብርሃም እቲ ርእሲ አቦታት ካብቲ ማል ዘመተ በብልዱስ እሽር ዝሃቦ ንሱ ክንደይ ዓብዩ ምዃኑ እስኪ ረአዩ ካብ ደቂ ሌዊ ድማ እቶም ክህነት ዝቅበሉ ካብቲ ህዝቢ ማለት ካብ ሕጂ አብርሃም ህቆ አብርሃም እኳ ዝወፁ ኣህዋቶም ክህነሶምሲ እሽር ክወስዱ ብህጊ ትእዛዝ ኣለዎም እዚ ግና ካብ ዘይወለድኦም ክነሱስ ካብ አብርሃም እሽር ወሰደ ነቲ ተስፋ ረኺቡ ለአላብሎ ደቁት እዚ ግና ካብ ዘይወለድኦም ክነሱስ ካብ አብርሃም እሽር ወሰደ ነቲ ተስፋ ረኺቡ ዘለውን መረቀ ብዘይ ገለ ውልውል ድማ እቲ ዝንእስ በቲ ዝዓቢ ይምረቅ እዩ ኣብዝስ ሞቲ ሰብ እሽር ይወስዱ ኣብቲ ግና እቲ ህያው ምዃኑ ተመስከረሉ እዩ እሽር ዝወስድ እዚ ምባለይ ከዓ ከምዚ እዩ ሌዊ እቲ ተቀባል እሽር እኳ ብአብርሃም ገይሩ እሽር ሓበ ማለት መልከ ጼዴቅ ንአብርሃም ክራኽቦ ከሎ ሌዊ ግና ኣብ ህቆ ኣቦኡ እዩ ዝነበረ እምበኣር ከ ብቤተ ክርስቲያን ሌዋውያን ፍጻሜ እንተ ዝኸውንሲ እቲ ህዝቢ ብእኡ ሕጊ ተሓጊጉሉ ነይሩ እሞ ከም ማዕርግ ኣሮን ዘይበሃል ካልእ ካህን ከም ማዕርግ መልከ ጼዴቅ ዝኾነ ክትንስእ ደኣ ንምንታይ መድለየ ነይሩ ክሳብ 11 ከንብብ ወይስ ካብ 14 ማለት ክህነት ካብ ዝልወጥ ምልዋጥ ሕጉን ብግዲ ክኸውን እዩ እቲ ብዛዕባ እዚ ተባህለሉ ካብ ካልእ ኣሌት እዩ ካብቲ ኣሌት እቲ ሓደ እኳ ኣብ መሰውኢ ዘገልገለ የልቦን ጎይታናስ ካብ ይሁዳ ሙሴ ብናይ ኣሌት ካህናት ሓንቲ እኳ ዘይተዛረበሉ ኣሌት ከም ዝመጽእ ፍሉጥ እዩ ሕጂ ከዓ 14 ወዲ ካለ ህይወት ይስማዓልና አሜን ሕጂ ከዓ ዝበለፀ ግሉጥ እዩ ብተምሳል መልከ ጻድቅ ካልእ ካህን ኣብ ዝትንስእሲ ንስኻ ከም ማዕረግ መልከ ጻድቅ ንዘለኣለም ካህን ኢኻ ኢሉ ተመስክሩሉ እዩ እሞ ብዘይ እቲ ዝሓለፈ ትእዛዝ ድኻምን ዘይጠቅምን ስለ ዝኾነ እዩ እተሳዕረ ሕጊ ንሓደ እኳ ኣብ ፍጻሜ ኣየብፅሖን ግናኸ ናብ ኣምላኽ እንቕርበላ
እተሓይሽ ተስፋ ኣተወት እዚ ግና በቲ እግዚኣብሔር ንስኻ ከም ማዕረግ መልከ ጻድቕ ንዘለኣለም ካህን ኢኻ ኢሉ መሓለ ኣይጠዓስንካ እዩ እተባህለ ማሕላ እዩ እዚ ድማ ብዘይ ማሕላ ከም ዝኾነት እዚኣቶምሲ ብዘይ ማሕላ ካህናት ኮኑ ከምኡ ድማ ኢየሱስ መድሕን ዝሓሸ ኪዳን ኮነ እቲኣቶምሲ ከይነበሩ ብሞት ስለ እተኸልከሉ ብዙሓት ካህናት ነበሩ እዚ ግና ንዘለኣለም ዝነብር ስለ ዝኾነ ዘይሓልፍ ክህነት ኣለዎ ስለዚ ድማ ነቶም ብእኡ ኣቢሎም ናብ ኣምላኽ ዝመፁ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈፂሙ ከድሕኖም ይኽእል እዩ ከምዚ ዝመሰለ ክፍኣትን ርክሰትን ዘይብሉ ካብ ሓጣን እተፈለየ ካብ ሰማያት ከዓ ልዕል ዝበለ ቅዱስ ሊቀ ካህናት ኣድልየኒ ንሱ ከምቶም ካልኦት ሊቃውንቲ ካህናት ቅድም ምእንቲ ሓጢኣት ርእሶ ድሓር ድማ ምእንቲ ሓጢኣት ህዝቢ ኣብ ፀፅባሕ መስዋእቲ ከቕርብ ዘየድለዮ እዩ እሞ ርእሱ ንመስዋእቲ ምስ ወፈየ ሓንሳእን ንሓዋርን ገበሮ ሕግስ ድኻም ንዘለዎም ሰባት እዩ ሊቃውንቲ ካህናት ክኾኑ ዝሾሞም እቲ ድሕሪ ሕጊ ዝመፀ ቃል ማሕላ ግና ንዘለኣለም ፍፁም ዝኾነ ወዲ እዚ ይሽየም ኣሜን ስለ ቃላቱ እግዚኣብሔር ይኽበር ይመስገን ኣሜን ቃል ሕይወት ተስምዐልና ሓራይ ካብዚ ብምቕፃል ዕለታዊ ትምህርቲ በቦና ብመርጌታ ክወሃበና እዩ ንዕኦም ተዛረባ አንደበት ንዓና ድማ ሰማይ እዝነ ልቦና ያሃበና እግዚአብሔር መድረክ ናብ በመርጌታ كما يوعدكم حزب እግዚአብሔር ካብቲ ዝተፈላልና ጊዜን ሰዓትን ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝረዳእና ዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ሓውና ዲያቆን መሃሪ ቃለ ሕይወት የስማዓልና ናብ ዛዕበየ ማዕረገ ክህነት ከዓ ይብፅሓኻ እግዚአብሔር ከምቲ ክንበበልና ዝፀንሐ ሎሚ ከም ፍቃድ እግዚአብሔር ብሕብረት ነስተንትኖ መልእክቲ ሐዋርያ ቅዱስ ጳውሎስ ናብ ሰብ ዕብራውያን እዩ ሓውና መምህር ተኽሉ ሸር እንተገይርኩምልና ንኩላህና ፅቡቕ ብዛዕባ ክህነት ጎይታ ኢየሱስ ክርስቶስን ክህነት መልከ ጼዴቅን እናነፃፀረ ናብ ዕብራውያን ይፅሕፍ ምክንያቱ ሊቃነ ካህናትን ዕብራውያንን ንጎይታ ኢየሱስ ክርስቶስ ክህነት ኣሮን ኣለና እዚ ግን ካበይ ምዃኑ ኣይንፈልጦን ኢና ኢሎም ይነፅጉን ነቶም ክቕበሉ ዝደልዩ ዝነበሩ ከዓ ምክንያት ምንፃግ ኮይኖም ስለ ዝነበሩ ነዚ ኣርእስቲ ዝሒዙ ኣብ መንጎ ክህነት ኣሮንን ክህነት ጎይታ ኢየሱስ ክርስቶስን ክህነት መልከ ጼዴቅን ብምንፃፃር እዩ ዝገልጾ መእተዊ ንክርስቶስ ከም ካህን ገልጾ ክርስቶስ ምስ ሊቀ ካህናትና ከም ሊቀ ካህናትና ይገልጾ ዕብራውያን 5:6 ከም ዝረኣናዮ ዕብራውያን 5:6 ናይ ክርስቶስ ክህነት ከም ስርዓት ናይ መልከ ጼዴቅ ክህነት ይገልጽ ብመሰረት ትእዛዝ መልከ ጼዴቅ ካህን እንታይ ማለት ምዃኑ ይገልጽ ኣብ ጥቕሲ ሓደ እዚ መልከ ጼዴቅሲ ንጉስ ሰላም ካህን ልዑል ኣምላኽ ንኣብርሃም ነገስታት ስዒሩ ክመለስ ከሎ እተቀበሎሞ ዝባረኾ እዩ ኣብ ጥቕሲ ሓደ እዚ መልከ ጼዴቅሲ ንጉስ ሳሌም ካህን ልዑል ኣምላኽ ንኣብርሃም ነቶም ነገስታት ስዒሩ ክምለስ ከሎ ዝተቀበሎሞ ዝባረኾ እዩ
أبراهام نايوج سباي كونن نايوكت سباي كونن أتوم نجستات مس نجستات تواجيهم نلوت ودحون نبرتون مسمار خوهم جن أبغزو زعبي استمهروا 310 شمونتن مكورات سب وسيدو نلوت ودحون بعلت بيت النبرتون أبز ملسول الجزية أبز جزية يوم سعيرو مستملسة يوم زراخبو مالتي لكع كمتي إلو وزلقاء زملكة يديكسن وقو السلام كهن لعل أملاخ نا أبراهام نستم دكستات سعيرو ملس كله اتقبلوا مزبارو خي نتوم نجستات سعيرو بالكله مست تاريخ عبي متحسن لزلوا تاريخ أبراهام الملكة يديكن أبز فترة معرف 14 كاب 10 شوعة خصاب 10 يركب بيل موكسينا جزيرنا غريو منتي ملكة يديك نقوسن كهنني نقوس سالم أبز فترة 14 شومنته تباهيلو تسوي له إذا نقوس زي بلمدي نقوس ناي يروساليم تباهيل زفلت كان تخنا قال يوم مهرات قنا نسكيم كملكت كم زخيل حسابي هو يومين قدر خلته أبراهام دما كاب كل 10 زمقولو قدام ما يترجم سمو نقوس صدقي دحركا نقوس سالم مالت نقوس سلامي ملكة يديك مالت نقوس سلام تباهلون تسوي له قويتانا يس كريستوس نحق نقوس سلامن صدقني أبراهام 10 سلازهابون كابو برخات سلازرخبن از ملكة يديك زنبورو كهنت كاب أبراهام قبل زبالة مخانو يري زفترة 14 شعاتة صاب 10 إبراهيم نعرف شعاتة غزري 4 صاب شعاتة ملكة يديك نقوس صدق مالت إيوي قصر 4 أبراهام اترئس بوتات كابتمال زمتا ببلوس 10 ذهبو نسو كندي كندي بلوس كم زخوانا يبل ذهبو كندي عبي مخانو اسكرا آيوي كهنت ملكة يدك زنو برقدة كم زيلو تزير له نا أبراهام باروخو زفترة 14 غزر 10 شعاتة أبراهام حبستن وينن لملكة يدك أغربولو زفترة 14 شمونته كاب أبراهام 10 تقبله زفترة 14 10 بزي أبو بزي يد بزي كسر ولدو مجمرتان معلتان ويس مودعتا هيوت زي بلو جناخن ودع أملاخ تمثلو نحوارو كهن كويني نبرالو أسرار حق زابير دنكيو آرون بتأزاز زابير نخهنا كهن آرون كهن غير زغبون وعنودكون لك النبيات موسيئيو كم زنو سمع زلنا نملك سيديقن كستومي هيرو كم زي مسألة سب معارك هبو أو كم زي معارك جميرو أو كم زي أقل قلوت ودي زبل آيتا صحفلوني بزي أبو بزي أدى بزي كسر ولدو بزي كسر ولدو نكريستوس بزي كسر ولدو مجمرتا معلتات وي مودعتا هيوت زي بلو جناخه نودع أملاخ تمثلو نحوارو خاهن كوينو ينبرالو سلغالاتو እግዚአብሔር ዝተመስገነ ይሁን ስለዚ ሓለፋት ንባብ ዕሙቕ ዝበለ ምስጢር ስለ ዘለዎ ብሰፊሕ ተተርጊሙሎ ንሕና ከዓ ብሓባር ኮይንና ከነስተንትኖ ካብ 4 ን3 ተመሊሹ ዘሎ ንምንታይ እዩ እተን አብርሃም ዝሃቦ ክዝርዝር ፀኒሑ አብርሃም ባረኾ أبراهام أبو بوتات مسرات إمنات كابتن باترياركات زبهالو قلنا أبراهام باريه هو أبراهام حبستن وينن نملكت يديك أغروبالو كاب أبراهام 10 تقبله كتر 3 قال وقالو كتوسد زي كونس نكريستوس بزي مجمرتا وي مودعتا زلا على موليك كهنات كم زخونه نمحباريات صحيفة زلاهي
ካብ ደቂ ሌዊ ድማ እቶም ክህነት ዝቕበሉ ካብቲ ህዝቢ ማለት ካብ አብርሃም እኳ ዝወፁ ኣሕዋቶም ክንስቶምሲ ዕሽር ክወስዱ ብሕጊ ትእዛዝ ኣለዎም። እዚ ገና ካብ ዘይወለዶኦም ክንሱስ ካብ አብርሃም ዕሽር ወሰደ ነቲ ተስፋ ረኺቡ ዘለውን መረቆ እዩ። ሙሴ ኢያሱ ዮርዳኖስ ኣሰጋጊሩ ነቶም ኣብ ከነአን ዝነበሩ ናይ ምድሪ ተስፋ ነገስታት ስዒሩ ነታ ምድሪ ተስፋ ምስ ኣውረሶም ነናቶም ብፅሒት ክህቦ ከሎ እግዚአብሔር ሌዊ ናተይ እዩ ማለት ሌዊ ማለት ካብቶም 12 ነገድ ሓደ ነገድ ማለት እዩ። ሌዊ ናተይ እዩ ንሌዊ ርስቲ ኣይተሃቦ ርስቲ ናይ ሌዊ እቶም 12 ነገድ ብስጋ ርስቲ ናይ ሌዊ ብመንፈስ ከዓ ዘለዓለማዊ ህይወት እዩ። ንንዳ ሌዊ ርስቲ ኣይተሃቦም። ኣሰራርሓ እግዚአብሔር ድንቂ እዩ። ናብ ዕዮ ናብ ማሕረስ ተወፊሮም እቲ ኣገልግሎት ናይ እግዚአብሔር ስለ ዝበኩር ንሳቶም ሰጥ ኢሎም ዕዮ ቤት ኣምላኽ የገልግሉ። ካብቶም ህዝቢ ከዓ ዕሽር ተቐቢሎም ህይወቶም የናባብሩ ስድሮኦም የናባብሩ ነይሮም ማለት። ቅዱሳት ጽሑፋት ብዛዕባ ዘርእን ዕድመን መልከጼዴቅን ዋላ ሓንቲ ኣይጠቐሰን። ስለምንታይ? ብፍላይ ምስ መዝገብ ኣሮን ክነጻጸር ከሎ ምክንያቱ ከም ወዲ ኣምላኽ ኮይኑ ስለ ዝተፈጥረ ምስ ኣቦ ዘለዓለማዊ ርክብ ኣለዎ። ቁፅሪ 6 እዚ ገና ካብ ዘይወለዶኦም ክንሱስ ካብ አብርሃም ዕሽር ወሰደ እቲ ተስፋ ነቲ ተስፋ ረኺቡ ዘለውን መረቆ ብዘይ ገለ ውልውል ድማ እቲ ዝንእስ በቲ ዝዓብዮ ይምረቕ እዩ። ስለዚ መልከጼዴቅ ንአብርሃም ዝባረኸሉ ምክንያት ብደረጃ ልዕሊ አብርሃም ምዃኑ ብክህነቱ ልዕሊ አብርሃም ምዃኑ መልከጼዴቅ ፍልይ ዝበለ ካህን ክህነቱ ኣይውረስን ዘር አሮን ኣይኮነን ካብ ዓሌት ሌዊ ኣይኮነን ክህነቱ ብቐጥታ በቲ ኣምላኽ ዝሾሞ ልክዕ ከም ክርስቶስ ይተዋሂብዎ። ቅዱሳት ጽሑፋት ብዛዕባ መጀመርታዊ መወዳእታ ክህነቱ ኣይገልጽን እዩ። ክህነቱ ንዘለዓለም ከም ዝቐጽል ጌርካ ተገሊጹሉ። ዕብራውያን 7:3 ክህነት መልከጼዴቅ ካብ ክህነት አሮን ጸብለል ዝበለ እዩ። አብርሃም ኣቦ አሮን ንመልከጼዴቅ ዕሽር ሃቡ። አብርሃም ኣቦ አሮን ንመልከጼዴቅ አብርሃም ኣቦ አሮን ኩል ከሎ ብአሮን እንተኮይኑ ተቐባል ዕሽር እዩ ማለት እዩ። ምክንያቱ ዕሽር ንመን ስለ ዝግብኦ ብሌዊ ገይሩ ንአሮን ስለ ዝብፅሖ እቲ ዕሽር ክቕበል ዝግብኦ ግን ሕጂ ብአብርሃም ገይሩ ዕሽር ይህብ ኣሎ እዩ። አብርሃም እቲ ርእሰ ኣቦታት ካብ ማል ዘመተ በብልፁስ ዕሽር ዝሃቦ ንሱ ክንደይ ዓብይ ምዃኑ እስከ ረኣዩ። መልከጼዴቅ ንአብርሃም ባረኾ እዚ ድማ መልከጼዴቅ ዘለዓለማዊ መንፈሳዊ ቦታ ከም ዘለዎ የርኢ። እዚ ገና ካብ ዘይወለዶኦም ክንሱስ ካብ አብርሃም ዕሽር ወሰደ ነቲ ተስፋ ረኺቡ ዘለውን መረቆ ብዘይ ገለ ውልውል ድማ እቲ ዝንእስ በቲ ዝዓብዮ ይምረቕ እዩ። መስመር ወለዶ መልከጼዴቅ ካብ መስመር ወለዶ ሌዋውያን ዝወፅእ ኣይኮነን። እዚ ክህነቱ ፍሉይን እዚ ንክህነቱ ብሉፅን ፍሉይን ይገብሮ እዩ። ቁፅሪ 8 ኣብዝስ መወቲ ሰብ ዕሽር ይወስዱ ኣብቲ ግና ህያው ምዃኑ ተመስከረሉ እዩ ዕሽር ዝወስድ። ክህነት መልከጼዴቅ ነባሪ ክኸውን ከሎ ክህነት ሌዋውያን ግና ግዝያዊ እዩ። መጀመርታን መወዳእታን ኣለዎ። ክህነት አሮን ዝተዋህበሉ ዝተቐብአሉ ክህነት ካብ ክህነት ወፂኡ ክህነቱ ብሞት ቅድሚ ምስጋሩ ናብ ወዱ እዩ ሊቀነ ካህናት ተሰጋጊሩ። መልከጼዴቅ ካብቲ ኣቦ ሓጎ አሮን መስመር ሌዋውያን ዝኾነ አብርሃም ይዓቢ። ክርስቶስ ብመልክዕ መልከጼዴቅ ከም ካህን መጠን ካብ አሮንን ካብ ብምልኦም ሌዋውያንን ካህናት ጸብለል ዝበለ እዩ። ናይ ዘለዓለም ክህነት ክርስቶስ ዘለዓለማዊ ክህነት ክርስቶስ ክህነት ብመሰረት ስርዓት መልከጼዴቅ
مزمور داويت 210 قصر 4 بمسرت سرعات ملكة ጼዴቅ بزعب حدا كهنت الزاربيا زخا كهنت لواويان قدولو منبارو يحبر أو قصر 10 حدا مبار سخا ببيتا كهنت لواويان في السامي عند زخاونسي التهزبي بو حقة حق يقولوا نيريو كم معارق أرون زي بهال كالئ كهن كم معارق ملكة ጼዴቅ زخانا ختنسئ دا نمنتاي أدلي إزي أو كتر 10 حدا زركب فصمنا علامة أملاخ مفصام مالتي زخا لواويان كهنت كفصم زخا لواويان كهنت كفصمو زي كلو نغري كهنت لواويان اب تحت حق بولي كيدان سلازقومو حدش كهنت بسرعات ملكة ጼዴቅ كهنت كريستوس متنسؤو جدن حدش كيدان مالت حدش كيدان زحتت إيوي ناي زلعلم كهنت كريستوس زلعلماوي كهنت كريستوس قصري 10 شوعاتن نسخا خم معرق ملكة ጼዴቅ نزلعلم كاهن ليخا إيلو تمسكير اللي إمو بزي حلف حيلي هو تنبر كم سقاوي تأزاسي كاهن أيكونن كاب نجد آرون أيكونن كاب نجد ليوي أيكونن مسرت كهنت كريستوس تنسايو إبراهيم شوعات 10 أبزلنا ينباب مالتي كم تام بمسور ولدو نحق مسيت أبيقهم بمسعب سلطان زنبروم لواويان كهنات زي كونس بتزال علماو زي الوقت كهنت ذهبوا حيلة تنسايو يزو مسرت إيسوس كابزر آرون سلازي نبرة كهنتو كابز التفليي بزي حلف حيلي هو تنبر بحق سقا خم زي مسألة تقلتين زل عالماوي كهنت كريستوس تقدميت تأزاز بسنك دخمتان زي ربح نطفتاتن تسرزت حدا خاهن زخونو اللو حقاو مسرت اخولاي نبرن إذا خفال اتحقي إذا شتو أملاخ نسبات نابو خمز غربون مقبار أي سلطون إذا جن بتنساء كريستوس يتفسمون قصر 10 شمونتا اتزا حلفت إزاز دخومن زي تكم السلازخونة يتسعره 10 تشعته حقي نحدكوا أفسامي أي بصحون قلناخه ناب أملاخ نقرب الله التحايش تسفى أتوت بحقي بخينة أرون حموش عينات زخونو مسواتتات نحموش علاماتات يسوء نيروم زياتهم قن كابتي مرقم ويكا أخابت موت بحاتيات زمساموت كدحنو زخؤلو أين برون إكزابير أب أملاخ كريستوس زلالم كاهن كم زخون محاله مزمور 110 قصر 4 كهنت كريستوس أب محاله أملاخ سلازمركوس وزعيتاون زلالماوني ترقوم كهنت كريستوس زحاشة خيدان كم زفسم وحسنات سلازهب كاب كهنت لواويان زعبي مرقاقس يزهب مقلسي كهنت إيسوس كم توم جزياويانن زي فسوماتن لواويان كهنات زي كونس أما بساعتات أملاخ نحق متأمان كم زهلوا مزقبر زلتا أمامنن زل على ما هو ملكوتاوي وحسنات زلوا إيوي لواويان كهنات موتي جزياويانن يوم موتن جزياويانن يوم كريستوس جن كهنتو كم زي الوقت بمقبار زل علماوي نزل علم ينبرالو ترقوم اتبولوس كهنت كريستوس نتوم ناب أملاخ زغربو زل علماويان نايمود عثاد احنتوم يزهبهم مقلسي سبعويان كهنات نجزي يتراعي زغلقلون زموتون زخولو كوان تنبرو نايزل علم هيوت كهنت يسوس جن كم زي ودغن ندحنات هزبو دما ملؤ بملؤ كم زهبن يرقا قسيم قصر 10 شدشن كم زيز مسألة كفاءة رخصة زي بلو كاب حتى عن التفالية كاب سماعات كعلى العلزبلة قدوس لك كهنات أدلينا
سلقالات እግዚአብሔር ዝተመስገነ ይሁን እቲ እዚ ተቀስ ቁፅሪ 26 ናይቲ ኩሉ ናይዚ ምዕራፍ እዚ መግለፂ መልእኽቲ ኮይኑ ተገሊጹ ዘሎ ክፍኣትን ርክሰትን ዘይብሉ ካብ ሓጣን ዝተፈልየ ካብ ሰማያት ከልዕል ዝበለ ቅዱስ ሊቀ ካህናት ኣድልየና ሌዋውያን ብፍላይ ህዝቢ ኣይሁድ ክሳብ ሕጂ ንክርስቶስ ከም መድሓኒ ከም ካህን ኣይተቐበልዎን ዘለው ቅድሚ 2000 ዓመት ግን ሐዋርያ ቅዱስ ጳውሎስ ኣብ ትሪ ልቦም ንኸይጸንዑ ከመይ ዝመሰለ እዩ ክገልጽ ከሎ ምስ ናይ ካህናት ኣሮን ክመዛዘን ዘይክእል ምዃኑ ከምዚ ዝመሰለ ክፍኣትን ርክሰትን ዘይብሉ ካብ ሓጣን ተፈልየ ካብ ሰማያት ከልዕል ዝበለ ቅዱስ ሊቀ ካህናት ኣድልየና እዛ ጥቅስ እዚኣ ንኩላ ነታ መልእኽቲ ናይ ን27 ጥቅስታት ኣጠቃሊላቶላ ነቲ መልእኽቲ ማለት እዩ እቲ ናይ ሓድሽ ኪዳን ሊቀ ካህናት ክርስቶስ እዩ ኣብ ሓድሽ ኪዳን ብስርዓት ቀኑና ቤተክርስትያን ሊቀ ካህናት ዝበሃል ኢየሱስ ክርስቶስ ጥራይ ብልምዲ ሊቀ ካህናት ክርስቶ ክንሰምዕ ንኽእል ኢና ኣብ ሓድሽ ኪዳን ግን ሊቀ ካህናት ናይ ሓድሽ ኪዳን ጎይታ ኢየሱስ ክርስቶስ ጥራይ እዩ ከመይ ዝመሰለ ሊቀ ካህናት እዩ ክፍኣትን ርክሰትን ዘይብሉ ካብ ሓጣን ተፈልየ ካብ ሰማያት ልዕል ዝበለ ቅዱስ ሊቀ ካህናት ኣድልየና ስነ ምግባራዊ ፍጽምና ክርስቶስ ጉድለት ዘይብሉ ማለት እከይ ወይ ሓጢአት ዘይብሉ እዩ ሃይማኖታዊ ንጽህና ዘይረኸሰ ማለት ምስኡ ዝለግብ ርክሰት ነገር የብሉን ካብ ሓጣን ዝተፈልየ ብምኽንያት እቲ ሓጢአት ዘይብሉ ፍጽምናው በቲ ካብ ሰማያት ልዕል ዘብሎ ዕርገቱ መግለጺ ስነ ምግባራውን መንፈሳውን ፍጽምና ኢየሱስ ክርስቶስ ካብ ኩሎም ሰብኣውያን ካህናት ይፍለዩ ክብሩን ልዕልኡን ኣብ መንጎ ኣምላኽን ደቂ ሰብን ማእከላይ ንምዃን ፍሉይ ብቕዓት ከም ዝህልዎ ገይርዎ እዩ ክርስቶስ ካብ ኩሉ ዝበለጸ ፍልይ ዝበለ እዩ ቁፅሪ 27 ንሱ ከምተን ካልኦት ሊቃውንቲ ካህናት ቅድም ምእንቲ ሓጢአት ርእሱ ድሓር ድማ ምእንቲ ሓጢአት ህዝቢ ኣብ ፀፅባሕ መስዋዕቲ ከቅርብ ዘየድልዮ እዩ እሞ ርእሱን መስዋዕት ወፈየ ሓንሳእ ንሓዋሩ ገበሩ ክህነት ኣሮን ናይ እንስሳታት መስዋዕቲ ይቕበል መጀመርያ ስለ ርእሱ ካልኣይ ከዓ ስለቶም ኣብ ትሕቲኡ ዘለው ብክህነቱ መስዋዕቲ ይቅርበሎም ጎይታ ኢየሱስ ክርስቶስ ግን እንስሳታት ወይ ካልእ ዓይነት መስዋዕትስ ንህይወቱ ሓንሳብ ንሓዋሩን ባዕሉ መስዋዕቲ ባዕሉ ሰዋኢ ባዕሉ ተቐባል መስዋዕቲ ኮይኑ ይመጽዩ በሃይማኖት ዘይረኸሰ እዩ ትርጉሙ ከዓ ምስኡ ዝለገበ ርክሰት ነገር የብሉን ማለት ካብ ሓጣን ተፈልየ ብምኽንያት እቲ ሓጢአት ዘይብሉ ፍጽምንኡ ዓረገ በዚ ከምዚ ከዓ ካብ ሰማያት ልዕል በለ ብስነ ምግባር በዘይከይ ማለት ጉድለት የብሉን በሃይማኖት ዘይረኸሰ እዩ ትርጉሙ ከዓ ምስኡ ዝለገበ ርክሰት ነገር የልዎን ማለት እዩ እቲ ፍጹም ሊቀ ካህናት ኢየሱስ ክርስቶስ ፍጹም መስዋዕቲ ስለ ዘቕረበ ኣድላይነት ምድግጋም መስዋዕቲ ኣጥፈአይ ቁፅሪ 28 ክርስቶስ ካብ ኩሉ ዝበለጸ ፍልይ ዝበለ ሕግስ ድኻም ንዘለዎም ሰባት ሊቃውንቲ ካህናት ክኾኑ ዝሸም እቲ ናይ ብሉይ ኪዳን ሕጊ ማለት እዩ እቲ ድሕሪ ሕጊ ዝመጸ ቃል መሓላ ንዘለኣለም ፍጹም ዝኾነ ወዲ እዩ ዝሸይም መሓለ እግዚአብሔር አንተ ካህኑ ለዓለም በከመ ሲመቱ ለመልከ ጼዴቅታ ደጋጊምና ንሪኣ ዘለና ካብ መዝሙር ዳዊት 109 ወይ ከዓ 110 ማለት ክርስቶስ ከምዚ ስዕብ ብምባል መዓልታዊ መስዋዕትታት ክቅርብ ኣየድልዮን እዩ ጎይታናን መድሓኒናን ኢየሱስ ክርስቶስ ሓጢአት ዘይብሉ ፍጹም ሊቀ ካህናት እዩ ንኩሎም ሰባት ፍጹምን ሙሉእን መስዋዕት ንምዃን ሓንሳእ ንርእሱ ኣቕረበ ትርጉም እቲ ፍጹም ሊቀ ካህናት ድሮ ፍጹም መስዋዕቲ ስለ ዝኸፈለ እቲ ኣብ ስርዓት ለዋውያን ዝድለ ምድግጋም ኣየድልን እዩ ከምቶም ምእንቲ ሓጢአቶምን ምእንቲ ሓጢአት ህዝብን ኢሎም ብተደጋጋሚ መስዋዕቲ ዘቕርቡ ዝነበሩ ሰብኣውያን ካህናት ዘይኮነስ እቲ ሓንሳእ እናሓዋሩን ዝቐርብ መስዋዕቲ ነቲ ኣምላኽ ዝሓቶ ብቕዓት ሙሉእ ብምሉእ ዘማልእ
ዘለዓለማዊ ድሕነት ዝህብ እዩ ኣብ መወዳእታ ምጥቃላሉ ክጥዕመና ምእንቲ ሓውና መምህር ተክለማርያም ብፅፍፍ ዝበለ መገዲ ጽማቕ ኣቕሪቦምልና ኣለዉ እቶም ኖት ክንሕዝ ወይ ከዓኒ እቶም ብቀረባ ክንከታተሎ ንኽእል ኣበየናይ ምዕራፍ ኣበየናይ መዓልቲ ነይሩ ኢልና ተመሊሽና እውን ኣብ ሰነድና ናይ ቤተክርስትያን ስለ ዘሎ ክንረኽቦ ንኽእል ኢና ክህነት ሌዋውያንን ክህነት ኢየሱስ ክርስቶስን እንታይ ይፍልልዩ መለለይ ክህነት ሌዊ ክህነት ክርስቶስ መግለፂ ዝብል 4 ዓንዲ መለለይ ዘርኢ መሰረት ሓረግ ኢል ክህነት ሌዊ ካብ ዘር ኣሮን ካብ ዓልየት ኣሮን እዩ ሌዊ ኒ ኣሮን ብሓረግ ካብቶም ካብ ሓረግ ሌዊ ስለ ዝኾነ ክህነት ክርስቶስ ዘር ኣሮን ኣይኮነን ብትንሳኤ ዝተመስረተ እዩ ማለት ዘርኢ እታ ሰበይቲ ርእሲ ተመን ክጭፍልቕ እቲ ተስፋ ክወሃብ ከሎ ዘርኢ እታ ሰበይቲ ርእሲ ተመን ክጭፍልቕ እዩ ስለዚ ብዘይ ዘርኢ ሰብኣይ ሰብ ኮነ ልክዕ ከምቲ ኣብ ጸሎት ሃይማኖት ኣበ መክንዮ ንብሎ ማለት መግለፂ ወይ ትርጉም ሓይሊ ክርስቶስ ብዘርኢ ሕጊ ዝተመርኮሰ ዘይኮነስ ካብ ዘለዓለማዊ ኣምላኽ እዩ ወይ ኸኣቲ ካብ ኩሉ ዝዕል ዝበለ ብሰማያት ዝሓለፈ ሊቀ ካህናት ኣድልየና ዝብሎ ተፈጻምነት ክህነት ኣሮን ገዚያዊ ዝተመደበ እዩ ናይ ክርስቶስ ግን ዘለዓለማውን ውፅኢታውን እዩ መግለፂ ወይ ኣብታ ትርጉም ትብል ክህነት ክርስቶስ ናብ ኣምላኽ ንሓዋሩ ከም ንቐርብ ወይ ከም ንስሓብ እዩ ዝገብር እዩ መለኮታዊ ውሕስነት ማሕላ ዘይብሉ መዋቲ መሃለ እግዚአብሔር ወኢየሱስ ዝብል ዘይልወጥ ዘይኮነስ ናብ ደቁ እንዳተዋረሰ ዝኸይድ እዩ ኣምላኽ ንዘለዓለም ካህን ከም ዝኸውን መሓለ ክርስቶስ ግን ብመሓላ ዘለዓለማዊ ሊቀ ካህናት ዝኾነ እዩ ዝሓሸ ኺዳን ከም ዝህሉ ዝያዳ መረጋገፂ ከዓ ይህብ ካብ ክህነት ኣሮን ናብ ድሕነት ጎይታ ኢየሱስ ክርስቶስ ናብ መስቀል እንተዳኣ ዘይመፅዮም ክህነት ኣሮን ከድሕኖም ኣይክድ ምክንያቱ ክህነት ኣሮን ናብ ክህነት ጎይታ ኢየሱስ ክርስቶስ እዩ ዘሰጋግረና ሞት ካህናት ሞወቲ እዮም ካብ ኣሮን ጀሚሮም ካብ ደቂ ኣሮን ጀሚሮም ክርስቶስ ዘለዓለም ህያው ክርስቶስ ግን ንዘለዓለም እቲ ፍሉይ ሊቀ ካህናት ዝገብሩ ቁፅሪ 26 እቲ ዘይልወጥ ክህነት ዘለዓለማዊ ድሕነት የረጋግፅ ክህነቱ ዘይልወጥ ምዃኑ ንዓና ከዓ ዘለዓለማዊ ድሕነት ክሳብ መወዳእታ ዓለም ዘለዓለማዊ ድሕነት የረጋግፀልና ስነ ምግባራዊ ባህሪ ዘይፍጹማት ሓጣንን ማለት ብክህነት ኣሮን ካህናት ዝኾኑ ፍጽምና ዘይብሎም ከም ሰብ መጠን ኣብ ወዲ ሰብ ፍጽምና ስለ ዘየለ ፍጽማን ዘይብሎም ሓጢኣት ዝጠብቆም ንገዛእ ርእሶም ከዓ ከንስሑን እንታይ ክገብሩ ከዓ ንገዛእ ርእሶም መስዋዕቲ ከቕርቡ ዘድልዮም እዩ ክህነት ክርስቶስ ገና ንጹህ ጉድለት ዘይብሉ ብዘይ እከይ እዩ ጲላጦስ ከምኡ ኢሉ ኣነ ንጹህ ኣነ ገበን ኣይረኸብኩሉን እዩ ሓጢኣት ብዘይ ምህላው ሙሉእ ብሙሉእ ማእከላይ ንክኸውን የኽእሎ እዩ ንጽህና ንጽምብር ርክሰት እተቃልዐ ንጽምብር ርክሰት እተቃልዐ ማለት እንታይ ማለት እዩ ኩሉ ግዜ ስለ ንረስሕ ኩሉ ግዜ ምሕጻብ የድልየና እዩ ክዳና ስጋና ኢድና ኩሉ ግዜ ስለ ንረስሕ እንታይ የድልየና ኩሉ ግዜ ምሕጻብ የድ ስለዚ ከዓ ንምጽምብር ርክሰት እተቃልዐ ብፍላይ ኣብ ብሉይ ኪዳን ናይ ስርዓተ ምንጻህ ዝብልዎ ብጣዕሚ ከቢድ ነይሩ ማለት ክህነት ክርስቶስ ግን ይብል ርክሰት ዘይብሉ ርክሰት ዘይጠብቆ እዩ ንኣገልግሎት ኣምላኽ ሙሉእ ብሙሉእ እተፈልየ ካብ ሓጣን ዝተፈልየ ምስ ሰባት ዝተሓወሱ ምስ ሓጣን ማለት እዩ ክህነት ኣሮን ካብ ሰባት እዮም ሰባት እዮም ዝነብሩ ሰባት ዝሓልፍዎ ኩሉ ከዓ ክሓልፉ ግዲ ይኾኖም እዩ ሕማም ድዩ ውድቀት ድዩ ርክሰት ድዩ ዓመፅ ድዩ ኩሉ ነገር ክህነት ክርስቶስ ግን ሓጢኣት ዘይብሉን ኣብ ልዕሊ ሰማያት ዝደየበን እዩ ቁፅሪ 26 ተሒዝናያ
رخصت زي بقولوا بسمايات زحلف لعل سمايات سخدي ملؤ بملؤ لعل زبلن فولي بقعات زلوني مسواتي سرعاتي سرعاتاو مسواتنا كانت أرون من انتحاتيات أما عالتاو النتفتات زغرب تدقاقامي مسواتي نابولي ناب حدث كدان كالسقاقر كيلو كان مغزفت سقا زادحن نيرو بقبو أتي زتقاقي يسب ككم عامو أبزر زي بسها بقع زي بولو توين خاء باريو حزي ماتس وي نشتعوف حزي ماتس نتزحت أبكر مكزاكير أبكر متخهن إيدو أبتبقى عمبيرو ينسح أنا بفلات بدفرت الزين زنجرة بزي مفلات كا زنجرة إلو ينسح شعو أتي إلوز تقوميلوز تنسحة أتبقى عبكن نتسبب جاي خون زغا نتبجاونت نايس كريستوس ملكت وي سيمبل كويني نيرو مالت كانت كريستوس جنا حنسا نرأسو مسوات تغربة مسواتي نسيو مسوات زغرب نسيو مسوات زغبل كا نسو إيه أبزي قرب أوان مزعبا زار تغسزيا أب هايمانة أبوان بيبني نيرنا فتصم مسواتي عدلاينات من دقيقام أو وقته فتصم مسواتي سلازدخونا حنساب بتاع مسكال زتقبره حنساب إن حوارون كساب علة مسات نتوم بوز إمانو كدحنهم يكالو إيه سلازي إكزابير مسجن لومي أزتي ليك كهنت كناي كريستوس اتمسرت كهنتنا مسرت دحنتنا مسرت قرباننا مسرت نسحنا أو سلازم مركز نخميز مسألة أملاخنا أنا ملخ ليك كهنتنا من نخنفلتو سفيح عدل بفلاي تموداتها بسفيح عدال يوم اللو ممهر تخماريامو الممهر تخماريام كم جيرون كدالو لنا ملوت عنان صنعاتني هابم كلها أنا هذا قدوس كان إذا كان قدوس فقادو يكون لنا كبرن مسجانان نجزابير نملأ تقدس بيت خريستيان سنيلكم سلسة معهم أبتقبروا وسألت إجزابير سنيل يسمعهم سبحات لإجزابير لول ولا ولادي تدنجل ولا مسكالو كبر آمين استرفع أقل أو دمهرت نابحونا ديكون محاري سقابر الله سنيلكم سلسة معهم ودقيمة أبتقبروا وسألت كله إجزابير يسمعهم سلقالات إجزابير تمسكنيهم آمين قالوا تسمع لنا الشيء عزيز سفيحن عميغن دس دبل ملغت إبراويان معرف شو عاد كن مهار تصنيحنا نزمهارنا نزكسنا نكتابير عملاق كبرن مسكناني خلنا عراي كابز بمغتسال كم تلمود كاب قبائي مزمور كلونايو تدالنا تهلينا بفلاي زميركم ليتفلتو مزمور ناباهم الشي مزمور زمر لنا الشي ما مرتمنيت قالوا التدالهم تحليكم عبد حالف عرب ما مرتمني سلة زمرت قال إسا تحلي عدل كيبه لديكوينو ما مرتمني تزمر لنا أخي الشي نابا يا مسلني قال يدو حفظ بليلن جابير مساخيهم اسم أبي ميلن أسكت هذا إيميل ናተይ ሰኸም ተሰኪሙለይ ጦረይ በኸሉ ኣልዒሉለይ ከመስግኖይ ኣብ ዘመነይ ንጎይታ ጎይቶት ንኣምላኸይ ናተይ ሰኸም ተሰኪሙለይ ጦረይ በኸሉ ኣልዒሉለይ ከመስግኖይ ኣብ ዘመነይ ንጎይታ ጎይቶት ንኣምላኸይ ኣነ ከምልኾ ፀዊዑኒ ብፅኑዕ ፍቕሩ ፈዊሱኒ ኣብ ቤተይ ኣትዩ ኣብሪሁለይ ኣመቂሩኒ ኣብ ሂወተይ
ኣነ ዝህቦ እንታይ ኣሎኒ ስለቲ ኩሉ ዝገበረለይ እሾኽ ኣብ ርእሱ ተሰኪሙ መርገም ካብ ነፍሰይ ኣልዒሉለይ ናተይ ሰኸም ተሰኪሙለይ ጾረይ ቦኽሎ ኣልዒሉለይ ከመስግኖይ ኣብ ዘመነይ ንጎይታ ጎይቶት ንኣምላኸይ ደሙ ይፍሲሱ ኣፍቂሩኒ መስቀል ሓዚሉ ደኺሙለይ ጥፍጣፍ ናይ ሰባት ተቐቢሉ ንመግረፍተይ ተገሪፉለይ ንዓይ ዝግባእ መከራሞት ተቐቢሉለይ ጎይታ ጎይቶት ከይቀረብክዎ ቀሪቡኒ ናብ ብርሃን ህይወት ስሒቡኒ ናተይ ሰኸም ተሰኪሙለይ ጾረይ ቦኽሉ ኣልዒሉለይ ከመስግኖይ ኣብ ዘመነይ ንጎይታ ጎይቶት ንኣምላኸይ ተታሒዘ ተኣሲረ ብለውሃት ፍቕሩ ተሰቢረ ቀይርወዩ ንታሪኸይ ሙሉእ ሰብ ገይሩኒ ኣምላኸይ ኣፈይ ዝማሬ መሊእዎ መንፈሳውነት ኣምሂሩኒ ኣቦ ናይ ጥበብ ናይ ትሕትና ምስኡ ምንባር ይሕሸኒ ናተይ ሰኸም ተሰኪሙለይ ጾረይ ብኹሉ ኣልዒሉለይ ከመስግኖይ ኣብ ዘመነይ ንጎይታ ጎይቶት ንኣምላኸይ ናተይ ሰኸም ተሰኪሙለይ ጾረይ ብኹሉ ኣልዒሉለይ ከመስግኖይ ኣብ ዘመነይ ንጎይታ ጎይቶት ንኣምላኸይ ሰላም ኣዘሩ እግዚአብሔር ይኽበር ይመስገን ስለዝተዋሃበኒ ዕድል የመስግን ኣገልግሎት ካብ ባርኽ ብከመ ዲያቆን ሓዊ ናብ ዝለዓለ ስሜት ክህነት የብፅሕካ ቴንክ አሜን አሜን ዝማሬ ምላክ የስማዕልና መምህር ትምኒት ጥዕምቲ መዝሙር ደስ ትብል ናተይ ሰኸም ተሰኪምለይ ጾረይ ብኩሉ ኣልዒሉለይ ከመስጉኔ ኣብ ዘመነይ ንጎይታ ጎይቶት ንኣምላኸይ እናበለት ክትዝምረልና ፀኒሓ ደጊመ ዝማሬ ምላክ የስማዕልና እሺ ካብዚ ብምቕፃል መድረኽ ናብ ጉባኤ እዩ ነዛ መዝሙር ብቃል ኣምላኽ መሰረት ከተስተንትንዋ ዕድል ክበኩም እየ ማማሃና ጥቕስታት ሰዲዳትልና ኣላ ሓንቲ ጥቕስያ ወንጌል ማቴዎስ ምዕራፍ 11 ካብ 28 ክሳብ 30 ኣቱም ኩልኩም እትፅዕሩን ጾር ዝኸበደኩምን ኣነ ከዕርፈኩም ናባይ ንዑ ኣነ ለዋሄ ልበይ እውን ትሑት ኣርዑተይ ፈኪስ ጾረይ እውን ቀሊሊ እሞ ኣርዑተይ ፅሩ ካባይ እውን ተመሃሩ ንነፍስኩም ከዓ ዕረፍቲ ክትረኽቡ ኢኹም እያ ትብል ቃል ሕይወት ተስማዓልና ማማሃና ወንጌል ማቴዎስ ምዕራፍ 11 ካብ 28 ክሳብ 30 እሺ ካልኦት ዲያቆን ሓዊ ክፍትን ዶ ኣማረ ዘነት እወ እሺ ካብዛ ሎማዓንቲ ዘንበብናያስ ቁጥሪ 27 ናብ ሰዓዱ ትመሳሰል ትኾን ንሱ ድማ ካልኦት ሊቃውንቲ ካህናት ቅድም ምእንቲ ሓጢኣት ርእሱ ድሓር ድማ ምእንቲ ሓጢኣት ህዝቢ ኣብ ፅባሕ መስዋእቲ ከቕርብ ዘየድልዮ እዩ እሞ ርእሱ ንመስዋእቲ ወፈ ሓንሳብ ንሓዋሩ ገበሮ ምእንታና መስዋእቲ
እንተ ሓጢኣትና ይመስዋዕቲ ከፊሉ ትክክል ብፍላይ እታ ካልአይቲ ኣዝማች ደሙዩ ኣፍሲሱ ኣፍቂሩኒ መስቀል ሓዚሩ ደኺሙለይ እፍጣፍ ናይ ሰባት ተቐቢሉ ንመግረፍተይ ተገሪፍለይ ንዓይ ዝግባእ መከራ ሞት ተቐቢሉለይ ጎይታ ጎይቶት ከይቀረብክዎ ቀሪቡኒ ናብ ብርሃን ህይወት ስሒቡኒ ትብል ትክክል ትገልጻ እያ ቃል ህይወት ተስማዕልና መማር ዘነት እሺ ካልኦት ኣነ ከምልኾ ፀዊዑኒ ብፅኑዕ ፍቅሪ ፈዊሱኒ ኣብ ቤተይ ኣትዩ ኣብሪሁለይ ኣመቂሩና ኣብ ህይወተይ ኣነ ዝህቦ እንታይ ኣሎኒ ስለ ኩሉ ዝገበረለይ እሾኽ ኣብ ርእሱ ተሰኪሙ መርገም ኣብ ነፍሰይ ኣልዒሉለይ መምህር ትምኒት ሰዲዳትልና ኣላታ መዝሙር ቴንኪ መምህር ተታሒዘየ ተኣሲረ ብለውሃት ፍቅሩ ተሰቢረ ቀይሩ ወይኑ ታሪኸይ ምልእ ሰብ ጌርና ኣምላኸይ ኣፈይ ዝማሬ መሊእዎ መንፈሳውነት ኣምሂሩኒ ኣቦ ናይ ጥበብ ናይ ትሕትና ምስኡ ምንባር ይሕሸኒ እያ ትብል መዝሙረ ዳዊት ምዕራፍ 55 መዝሙር 55 ቁፅሪ 22 ጾርካ ናብ እግዚአብሔር ደርብዮ ንሱ ክድግፈካ እዩ ንጻድቅ ሰንከልከል ክብል ከቶ ኣይሃድጎን ኣሜን ቃልዎ ተስፋና መዝሙር 55 22 እሺ ካልኦት عدل كيبين عارخلته للتدالخم نتعليهم هراين بار نتانا مزمر راستنتنو أبزي كأخلنايو نتوم تغسي بمهابز تساتفكمن تم تسمعكمن نخلوهم زيابي تصوغي بزحالكم هرايك عبز بمغتزال نزلو مستمهرنايو سفيح ملفت أبراويان معرف شوعاته كان استنتن قبائي ناباهمي نزلالهم ما تغسي فغدي عليكم تستنتنو مدرخنا باهم زيات ماهرة زيات ردياتني زياء بخمزي استنتينيا إلنا حسابنا مسكوبة يخنا كافل حتى تلينا خاخنا حتى تابوتاتنا وما أكلنا سلزلو وملو سلنا الشيء انتايت معايرنا لومي حافظ شاولا لومي زي احي زي لنا نيش زي مسكوبة يخنا كافل صبغي علنا له الشي ممهر سارة هو لومي كبتا مقرفتي أتبع قد هجي وانت ماهرنا نيرنا جن أتبع من مخانو ملك صديق قويتانا يسوع كريستوس مخانو أردياتن الله حنت هتو زلاتن جن
مست ناي بيتا كريستيان هجي نحنا بيتا كريستياننا لناي بيتا كريستياننا ካብ መልከ ጸዲቕ ምዃኑ ንፈልጥ ኢና ሕጂ ንኡሲ ምስ ቅዳሴ ምስቲ ቤተ ክርስቲያንና ንገብሮ ሰንበት ሰንበት ንገብሮ እንታሽሙሲ ዘሎ ርክብ ኣጸቢቑ ዘብርሃለይ ሰብደል እስኪ ታሕቶ ብድጋሚ መምህር ያ ንሕና ልዕሊ ቤተ ክርስቲያንና ጎይታና ኢየሱስ ክርስቶስ ምዃኑ ንኣምን ካሊእ የብልና ከምዚ ፓፕ እንታሽሙ ሓደ ሊቀ ካህናስ እሱ እዩ ሕጂ ናይ ምስ ቤተ ክርስቲያንና ትኸዶ ጉዕዞሲ ሕጂ ብንኣብነት ምስ ቅዳሴ እታ ሰንበት ንገብራ ቅዳሴስ ምስኡ ዘለና ርክብ ሕጂ ነቲ ጸሎት እውን ዘንውሆት ኩነታት ምስኡ ዝተተሓዘ ስለ ዝኾነ ምስኡ ዘለና ኮይኑ ክስማዓና ዝኽእል ትምህርቲ ክረክብ ደስ ንበል ኦኬ በርህቲ ደ ኣቦታት ተሕቶ ተታሒዛላ ደቤ መርጌታ ክሰግራ ሒዝኩም ኣለኹም ተሕቶ እሺ ቴንኪ መምህር ክምልሱልናዮም ቃል ህይወት ተስማዕልና እሺ ተቀዳሚት ኣስተንትኖ ናይ መምህር ሳራ መልከ ጼዴቅ ጎይታና ኢየሱስ ክርስቶስ ምዃኑ ተማሂረ እታ ካልአይቲ ከዓ ኣብ ቤተ ክርስቲያንና ትርእሲ ልዕሊ ኩሉ ልዕሊ ቤተ ክርስቲያን ዝኾነ ሓደ ሊቀ ካህን ኣለና እሱ ድማ ጎይታ ኢየሱስ ክርስቶስ እዩ እና ምዝናይ መልከ ጼዴቅ ምዝናይ ቅዳሴ ንቅድሶ ሰንበት ሰንበት ንገብሮ ቅዳሴ ምስኡ ኣተሓሒዝኩም ከተብርሁልና እያ ትብል ነይራ ተተረድእያ ተሕቶ ቃል ህይወት ተስማዕልና መምህር እሺ ካልኦት እሺ እንታይ ተማሂርና ሎሚ ወይ ክንሓቶ ንደሊ ነገር ተሃልዩ እሺ ቴንኪዩ ሓፍትና ኣልልታ ቁፅሪ 10 ክላሪፋይ ግበሩልና ኣብሮልና ትብላላ እንታይ ትብል ማለት መልከ ጼዴቅ ንኣብርሃም ክራኸቦ ከሎ ሌዊ ገና ኣብ ሕቑ ኣቦኡ እዩ ዝነበረ እታ 9 ምሳእ ስለ ዝኾነት ምልስ ኢለ ከንብባየ እዚ ምባለይ ከዓ ከምዚ እዩ ሌዊ እቲ ተቐባል ዕሽር እኳ ብኣብርሃም ገይሩ ዕሽር ሃበ ማለት መልከ ጼዴቅ ንኣብርሃም ክራኸቦ ከሎ ሌዊ ገና ኣብ ሕቑ ኣቦኡ እዩ ዝነበረ ከምዕልሱልናዮም ኣብቲ ትምህርቲ እውን ብፅቡቅ ተገሊፃ ነይራያ ቴንኪዩ ሓፍትና እልልታ እሺ ካልኦት መጀመርታ ንኣስተንትኖ ኢና እታ ግዜ እንታይ ተማሂርና ሓደ ሰብ ከመይ ኣምሲኹም ኢለናሲ እግዚአብሔር መስገን ኣብ ትምህርቲ ትምሲና ኢልና እንታይ ደኣ ተማሂርኩም እንተኢልናስ እንታይ ክንብሎ ንኽእል ወይ ቅድሚ ሕጂ ኣስተውዒለሉ ዶ ይፈልጥ ሎሚ ፍሉይ ነገር ከምዚ ኣስተብሂለ ከምዚ ተረዲእኒ እንብሎ ሓንቲ ጠቕስወላ ኣልዒልና
ዲያቆን እማ ኣነ ድሓንቲ ኣስተንት እሺ መምህሬ ኣብታ ክገልፅዋ ዝፀንሐ እያ እታ ፍቅዲ ቁፅሪ 6 እዚ ግና ካብ ዘይወለዶ እንክነስስ ካብ ኣብርሃም ዕሽር ወሰደ ነቲ ተስፋ ረኪቡ ዘለውን መረቁ እቲ ክምርቕ ዝኽእል ዝለዓለ ሽመት ዘለዎ ወይ ከዓኒ ማዕርግ ዘለዎ ክኸውን ኣለዎ ሓንቲ ንእስተያ ካልኣይ እዚ ምናልባት መልከ ጸድቕ ኢየሱስ እዩ ከይንብል ጎይታና መድሓኒና ኢየሱስ እዩ ከይንብል ኣይኮነን መልከ ጸድቕ ሰብ እዩ ግን ንምንታይ እዩ ደኣ ሙሴሲ ከምኡ ገይሩ ገሊፅዎ እንተ ደኣ ኢልና ንክርስቶስ ምስሊ ንኸምስል እምበር ሰብ ወዲ ሰብ እዩ በጀካ ኣብኣ ከዓ ኣብዛ ተጠቂሳ ዘላ ኣብቲ ብሉይ ኪዳን ኣብኣቶ ደይ ኮይኑ ኣብ ካልእ ዝተጠቀሰ የለን ናይ መልከ ጸድቕ ሕጂ መልከ ጸድቕ መን እዩ እንተ ደኣ ኢልና ካህን እዩ ንጉስ እዩ መን ወሊድዎ ካበይ ዓለት መፂኡ ግን ኣይግለፅን እዩ ኣይፍለጥን እዩ ዘለኣለማዊ ንጉስ እዩ ዘለኣለማዊ ካህን እዩ ከዓ እዚ ከዓ ናይ ክርስቶስ ይመስል ምስ ከምዚ ተምሳል ናይ ክርስቶስ እምበር ክርስቶስ ኣይኮነን ምክንያቱ ንሱ ሰብ እዩ ከምኡ ዝብል ካልእ መግለፂ ስለ ዘየለ ቤተክርስትያንና ንዕኡ ኣይተቐበሎን እያ እዩ ዝብል ትፅሑፍ ዝያዳ ኣብ ቤምርጌታ ከብርህዋ ይኽእሉ እዮም ንዓኣ ክውስኽላ ይኽእሉ እዮም እንተ ደኣ ምናልባት ብጌጋ ተረዲአ እያ ግን እታ ሓንቲ ከዓ ኣብ ብዙሕ ነገራት ዝሰምዖ ወይ ዝሪኦ እንተ ደኣ ኮይኑ ንካህናት ክንምርቕ ንፍትን ካህን ይምርቕ እምበር ኣይምረቕን እዩ ብዓለማውያን ወይ ከዓ ብመነን ማለት እየ ንዲያቆናት ምናልባት ደቅና ስለ ዝኾኑ ክንምርቆም ንኽእል ንኸውን ምርቃን ሕጂ በቐሺ ምናልባት ዝያዳ ምርቃን ወይ ከዓ ከምዚ ደግፈኒ ምርቃን ምብራኽን እንዲሁ በቃ ምርቃ ንበይኒኡ ምብራኽ ጋኣ ንበይኒኡ ክትንባርኽ ዝፍቀደልና ኣይመስልን ክንምርቕ ግን ንኽእል ኢና ንደቅና ወይ ከዓ ብዕድመ ትሕታ ዝኾኑ ወይ ንዲያቆናት ብዕድመ ትሕት ስለ ዝበሉ ካባና ከም ኣይመስለኒ ግን ዝያዳ ኣብቲ ማዕርግ ተደኣ መፅኡ እቲ ዓበየ ማዕርግ ዘለዎ እዩ ዝምረቕ ወይ ከዓ ዝባርኽ እምበር ዝምረቕ እቲ ወላዲ እውን ክምረቕ ይኽእል እዩ ይቐኒለ ቃል ህይወት ተስማዕልና መምህር ተኽሉ ኣሜን ንኩላትና ቃል ህይወት ፅቡቅ ሓሳብ ብዛዕባ እታ ናይ መልከ ጼዴቅ ዝበልካያ ከዓ ምስታ መልሲ ገይሮም ከብርህዋ ኢሎም ከብርህዋ የሚለ ስለ ዝኣመንኩ የሲ ኺእለ ደይተንከፍክዋ መምህር ሳራ ምስታ ናይ መምህር ተኽሉ ሓሳብ በበይንኹም ኢኹም ዘለኹም ምእንቲ ከተስተውዕልና ኢለ ተረዲኡኒ ያዳ ከዓ ብርሂት ክህቡና እዮም ንእሽተይ እሺ ጊዜና እንጠቀመሉ ስድራ እግዚአብሔር ገና ፍርቅ ሰዓት አለና ኣነ ንእሽተይ ዝኽብል ዲያቆን ሓወይ ሽማ መረዘነት ኣነ እውን ኮንፊዝ ኮይነ እየ ፀኒሐ ካብታ ናይ መምህር ሳራ ሓፍተይ ዝበለታ ዕርያ ኮንፊዝ ገይራህኒ ነይራ ሕጂ ቁሩብ ምስታ ናይ መምህር ተኽሉ ቁሩብ ዝሰማዕ ሓሳብ ኣለኒ ብተወሳኺ ነቢያ ደላ ሓስኳብታ ናይ መግለፂ ዝሃቡና ኣብርሃም እቲ እዚ ግና ካብ ዘይወለዶ ኦም ክንሱ ካብ ኣብርሃም ዕሽር ወሰደ ነቲ ተስፋ ረኺቡ ዘለውን መረቆ ብዘይ ገለ ይውልውል ድማ እቲ ዝነእስ በቲ ዝዓቢ ይምረቕ ሕጂ እዛ ናይ ምረቓ ኩሉ ሻዕ ተተሓሳስበንን ተሰክፈንን ዝነበረት እንድያ ምረቓሲ ንምሳሌ ብዙሕ ግዜ ኣገልግሎትኩም ይባርኽ ንብል ኢና እዚኣስ ከም ምረቓ ድያ ኣይ ቲንክ ክትበርሃለይ ምደለኹዋ ምክንያቱ ኩሉ ግዜ ተጠራጥረኒ እያ ኣገልግሎቶም ክባርኸልና ዕድሚኦም ክነውሓልና ቦታትና ንደልዮ ንምነዮን እዩ ግን እዚስ ጌጋ ድዩ ክንብሎ ወይ ግባአና ድዩ ኣይግባአና እዚኣ ክትበርሃለይ ምደለኹ ነይረ እሺ ቃል ህይወት ተስማዕልና
اوكي خلوت انتهى لنا عفتنا قلتا قطر شعاتا أم ببيع خحري مستالحاتت كيا قطر شدشتا مستا قطر عسرتا من الباش كاب تعسرتا جمير كيا خي تخون قرب تاش مجيرات كي قطر شعاتا صبو غير كتستفيد كلا صبو غير الشيخ الأوت منابو بوتات كنا حلف أمونغو حساب تمتيكم حتى رئيتو زخون يخون جيزي ترغيبنا دحر بوتاتون تأتو تخليكم 25 minutes تاريف الناس لزلو تا جيزي خون تكمل ناببونا أبي مركيتا كحلفكمي سلقلاته እግዚአብሔር ዝተመስገነ ይሁን كلكم زحاتتكم ዝተሳተፍኩም تا تبحو زري እግዚአብሔር سيت صادقان أسبتوتا نخفالكم كم زمسله نستنتنلو نتحنصصلو አገልግሎት ስለዝኸፈተልና ቃል ለባህሪ ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ ከመይ ዝመሰለ አምላኺና ነምልኽ ይብል ሕጂ እቲ ካህን ክህነት ናይ አሮንን ክህነት ናይ መልከ ጼዴቅን ዘለዎ ብኡ ቢልኻ ክህነት ጎይታ ኢየሱስ ክርስቶስ ከመይ ከም ዝመስል ብሰማያት ዝሓለፈ እንከን ዘይብሉ ሊቀ ካህናት ኣለና ምናልባት አዴና መምህር ሳራ ታሕቶ ምናልባት እንድሕር ዘይተረድአን ኮይና ጠጠው ከተብላ ንትኽእል አይነ ነዚ ከምዚ ዝመሰለ ሊቀ ካህናት ኢየሱስ ክርስቶስ ኣብ ግዜ ቅዳሴ ኣብ ግዜ ምልኾና ከመይ ገርና ኢና ዕሙቕ ዝበለ ርክብ ክህልወና ዝኽእል ዝብል ከማ ገይረ ወሲድያ ዘለኹ ከማ እንደ ዘይኮይና ግን ሓግዛኒ ጽቡቕ ኣለኹም እግዚአብሔር መስገን نقدمين الله أب إبراهيم معرف 12 كاب 1 كساب 4 جميرو ما أنت زين إحنا دما بخندزز أكل دمنا مسكر تخبيبنا خلونا نخلو تزخب دنان نتزتب كنان حتيات نرهق بتبكر مينات حنسي صلنا زلو مكادا دمخا بتعقستن نقيي سفح مجلس مذهبه نتزتب كنان زلقبنان حتيات نرهق نبيت أملاك نمسك خلنا بحق إني نسحاق نمسك كم زلنا مسبلة أو كتر خلته نبت حفرة نعيقو سلعت بكرمية زل حق وسيلو مسكال تعجسن أبي ما أملاك تقمتن جمار أمنتنا دمداميان يسوس نتأمتي نبقى لا تأخذ صحيف كل هذا قدس باولوس كريستوس قبل بهم كساب السؤال لزبل مالد قبل بهم كساب زغر رأسي كم حمام حرسي يسعر لكم على الله كم لك كريستوس كم كريستيان أبيث أملاك كنمسخ لنا نتيز تسقل كريستوس كنرئي كنستنتن أتي سجى بأملاك يزركب جن نامنينا مسمن كنرخبينا نمسزلنا مبزحت جزية أبيث أوشت بيت كريستيان صار في بيت أبزوشت بيت كريستيان وازا أوشت بيت كريستيان كال زربان دحراليو سيطان نزم مثل زي غاب أمورنا زو وسدو مالت أوشت أبيت أملاك مسينا الشعوي ناب سبات نتمت وين نابتهم زقلقلو وين نابتهم زقلقلو وين نابتهم زعنقفنا عينا نبل وين ناب كإلاتنا وين ناب مويانا وين ناب دمسنا ناب بزح نقري ما هنسقام نبل مالت ناب تحفرت نعيقو سلطة أبكد ميزو الله حق وسيلو مسكال تعقسن أبي مان أملاك التقمتن
جمار امنتنا دمداميان يسوس نتأمتيل أمسكال استقبل كل نجار كان زي ذكرنا من أنت حتى عن كتبل نعايز مسؤولون كتبل سي أبجزك توقف مراك حتى عن أبجزك توف زتبه للكويتا من أنت حتى إخاي أبكسر سلسته ما أنت خيت دخمون نفساتكم كي حللان نتخاب حتى عن أبرسو كساع كندزي مصرار تعجسه ذكروي انكفاتات كمسخلو مرار نجمر كمز خماي تسقم يلن كمز خماي تشجر نجار يلن إلنا بمجرور مرامنا أتمو حجين تايز بلزلو ما أنت خيت دخمون أنت خيت تحللون أتكاب حتى عن كساب كندزي مصرار تعجسه كاب فطراتو ومخا كان عنا نيرو ما بحق نيرون كيبهالك حتى عن اليوم انت اومي امسكال كوين زل مالت زغبروا وايفلتني يومو يقرب للوم زبن سلازي وصر ربعته مسحاتيات بمقلاسكم غنا كسع عبدم تبصعو اي تقاومكم مني مجمريا بنسحا نتزطبقنا حاتيات نرحقيلو كلاي كان ابت جمار امنتنا دمداميان يسوس نتامتيلو ابزت امتزي كيندك من انتخا نتخاف حتان كندزي مصرار استعجسه ذكروا بنحالفه كله ابنتنا خباي تمهارو سلازبل نزيات قد من نزل صقم غويتا ياس كريستوس قطيمات تدو كمي غرا حليفوا كمي غبر تقبلوا نسو ابنتنا بدحري وابنتات نغبرهم نبيات هنا حواريات هنا صادقان هنا سماعات هنا دحري يوم نسو ግን خباي تمهارو ننفسهم كعرف تخذلوا بيهم ميلو امود اتاقا سلاحك سلا امنه زبل اتي سماعتات واغا زخفلو لزلو نتاوتات هينسجدن فطارينا عين خدن دابولا بولي كيدان وخنا بحدث كيدان نحقي دو مبالكا حقي تفلطوا ايهم حق حراخ توصاوكم نزلنا نخبره زي كونس نحق جن كساب دم كساب سماعتነት زين اربعه زين كابتي ابيت املاح مس كريستوس نخلهلو بنس كريستوس كنطبق بمنفس تنايم لخو غزي مسؤ خنودو خابز حجزانا قال قربات امنتنا الى يحسب تملشات كون بخفيل تسفا قبر مالتي هو أبنات تانا يمرك صديق مو أردوني مكنياتهم ممهرت خلو زبلون أنا زبلو زنبركن حدا يكونوا يرخبكم እግዚአብሔር መስገን መልከጼዴቅ ማለት ክርስቶስ ይዝብሉ ናይ እምነት ትካላት አለው ማለት እዩ መልከጼዴቅ ክርስቶስ አይኮነን ከምታ መንፈር ዝበልዋ መልከጼዴቅ ሰብ እዩ ጽባህ ሐብዘ ሰለስተ ጳጉመን ካ ክዝክሮ እዩ ስንክሳርና ማለት መልከጼዴቅ በምንታይ አብነት ኮይኑ ዘሎ ክህነቱ ዘለዓለማዊ ክህነት እዩ አቦ የብሉ አደ የብሉ ክህነቱ ዘለዓለማውነት ነቲ ዘለዓለማው ናይ ክህነት ናይ ክርስቶስ አብነት ኮይኑ ይመስ አቡሊ ኪዳን ክንሱ ምስቶም ናይ ካህን አሮን መስዋዕት እንስሳታት ከቀርብ አይድልዮን ነይሩ ሕጂ ምስ ክርስቶስ ነተሓሓዞን ታዩ እቲ ዘለዓለማዊ ክህነቱ ሞዳታን መጀመርታን ዘይብሉ በመሐላ እግዚአብሔር ንዘለዓለም ካህን ኮይኑ ዝነብር ከም ዝኾነ መልከጼዴቅ ካ ነቲ ረቂቕ ናይ ኢየሱስ ክርስቶስ ክህነት ንዘለዓለም ብደሙ ክሳብ መወዳእታ ዓለም ነቶም ብኡ ዝኣምኑ ናብኡ ዝመፁ ከድሕኖም ዝኽእል ነዚ ዘለዓለማዊ ድሕነት ኣብነት ክኾነ ናይ መልከጼዴቅ ኣብነት ናይ ክርስቶስ ኮይኑ እምበር ኣብ ዝብሉ ኮና ዝኾነ ምስምሉ ኮና ዝተሓሓዘ ኣርእስቲ የብሉን መልከጼዴቅ ግን እቲ ዘለዓለማዊ ክህነቱ ኣቦ ኣደ የብሉን كستو مهروا يبهالني كستو شيمو يبهالني علت كندزي أقلقلوت جميرو يبهالني علت كندزي خا خمتنا يرون أبكم زبوتات قبيو أبكم زبوتات دحر خندز عمت عارفو كبيرومو أبكم دو لك كهنات كوينو كم زعينت مجمرتان مورداتان يقولوا زل علماوي كهنت ناي كريستوس نخر الدعنا إلوز أبنات التواهبي مالت تملشات كون تسفى قبر دينا ممر سارة تمد نساقن أنا بمنطقة ترد يونيري
ክገልጾ ከሎ ንመልከ ጼዴቅ ሲ መብዛሕትኡ ከምዚ ንጎይታና ኢየሱስ ክርስቶስ ዝገበሮ መስዋዕትታትን እንዳሃወሰ ዝገልጾ ኮይኑ ተሰሚዑ ነይሩ። ጽቡቕ ኣለኹም ከም ኣብነት ገይሩ ክገልጾ ከሎ ኢየሱስ ክርስቶስ ግን መልከ ጼዴቅ ኣይኮነን ከምኡ ዝብሉ ብመሰረት እምነት ከምኡ ዝብሉ ኣለው ኣብ ዝመጽእ ግዜና እቲ መጽሓፉን ተረኺበዮ ዋይላ ሶፍት ኮፒ ክበክን ካብ ሽኖታ መሊሶም ኣለዉ ካልኦት እውን ብዙሓት መሊሶም ኣለዉ ሓደ ካብቲ መሰረት እምነቶም መልከ ጼዴቅ ክርስቶስ እዩ ዝብሉ ናይ እምነት ማሕበራት ኣለዉ ማለት ቤተ ክርስቲያንና ግን መልከ ጼዴቅ ሰብ ምዃኑ ኣብ ኩሉ ዝኽርታታ ቀሚጣቶላ ማለት ብቃል ኣምላኽ መሰረት ማለት ኣሜን ኩላና ቃል ህይወት የስማዓልና ኣዴና መምህር ሳራ ሕራይ ሃብትና ዕልልታ እዚ ምባለይ ከዓ ከምዚ እዩ ሌዊ እቲ ተቐባሊ ዕሽር እኳ ብኣብርሃም ገይሩ ዕሽር ሃበ መልከ ጼዴቅ ንኣብርሃም ክራኸቦ ከሎ ሌዊ ገና ኣብ ሕቆ ኣብርሃም ነበረ بركي مستير كقال سخلو هواري قدس باولوس ناب قويتا إيس كريستوس كمز سخلو انتا يزبل كم أملاخنتو نبحري قبري أخفلا كم سبعو نتخاء نيقيسار قبري كفله بغد تا إذا أبنت زي ناب قويتا إيس كريستوس كمز سخلو مستيراو ترقمو مالتي سلازي أبراهام ليوي تقبال 20 بر وهاب 10 يكونن أبراهام نملك ጼዴቅ ዕሽር ክህቦ ከሎ ግን ኣሮን ኣብ ሕቆ ኣብርሃም ነይሩ ስለዚ ኣሮን ብኢድ ኣብርሃም ገይሩ ተቐባል ዕሽር ክንሱስ ግን ዕሽር ሂቡ ማለት መልከ ጼዴቅ ንኣብርሃም ክራኸቦ ከሎ ሌዊ ገና ኣብ ሕቆ ኣቡኡ ነበረ እምበኣርስኸብ ብቤተ ክህነት ሌዋውያን ፍጻሜ እንተዝኸውንሲ እቲ ህዝቢ ብኡ ሕጊ ተሓጊግሉ ነይሩ እሞ ከም ማዕርግ ኣሮን ዘይበሃል ካልእ ካህን كم معرك ملك ጼዴቅ ዝኾነ ክትንስእ ንምንታይ ኣድለየ ነቲ ጎይታ ኢየሱስ ክርስቶስ ሊቀ ካህናት ኣይኮነን ክርስቶስ ሊቀ ካህናት ኣይኮነን ዝብሎ ዝነበሩ ሊቃነ ካህናት ሕጂ እውን ንዓና ማለት ስለዚ እቲ ከም ኣምላኽነቱ ንባሕሪ ግብሪ ኣኽፈላ ከም ሰብኣውነቱ ከዓ ንቄሳር ግብሪ ከፈለ ብዛዕባ ዕሽር ንጴጥሮስ ልኢኹ ካብ ባሕሪ ዓሳ ምፅእ ኢሉ ኣብቲ ዓሳ ጠቢሑ ምስ ረኸበ كم أملاخنتو نجبري بحري أغفلايل كم تسقاونتو كم سبعونتو خا نقيسار جبري كفلايل بريها أختكون تسفا جبر حبتنا حلتا دحر تحتون دحر زي تردي أجن أذكرني بدحر يوز قربت دي ممر حونات ممر تغماريام كمون رزنت حبتنا نخهنات أقلقلتكم يبارخ إلنا كنمرقسي قبو دي أيكونن أتي نتبي أم مراق ويام صلى أيكونن مالت أتي صلوت كاب لكأنا باباسات كي ثرفة صليوا بأنت لكأنا صليوا بأنت باباسنا ناتبهله بتخريستيان سلا كله ما قلتي كتصلي تفكريها أتي مردع زد اليوجن زيادة نردو زاد اللجن نحنا كهناتنا نفس وكف سبكا مصحف قدس أنبيبو ترديو كخيد خيليو زبل عب 15 خفل الزبن زماسة مس مارتين لوثر من قصاص زماسة any person is a priest himself if he read and understand the Bible زبل ناتي كهنت نت معرجة كهنت كنا سقو عبد دلائلو جزيء نحنا كلنا كهناتنا زبل مسمسة كهنة يدلي أنني نبع على هنا كهناتنا زبل مسمسة نت كهنت سنسلة أو كهنت قديفهم بز مسمسو من الباتابتي فنوته هوت أمنات أرثوذكس زبل أبت معرجة كهنت زبل انت ايوتي ادماساوي كهنتن حلافنتاو كهنتن زبل بسفيح تغليصو الله سلازي اتي انا كاهن سلازخونكو كهنت كاب كاهن مرغا وي كاب كاهن ممرحي ايصبن يزبل كال حسابي
ንኣብነት ክኾነና ግን ሐዋርያ ቅዱስ ጳውሎስ ኣብ ኤፌሶን ምዕራፍ 6 ቁጥሪ 19 20 እንታይ ዝብል ምእንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ብመቁሕ ተኣሰርኩ እሞ ከም ዝግባኣኒ ኮይነ ንምዝራብ ብኡ ክተብዕ ጸልዩለይ ይብል። ስለዚ ሓደ ካህን ዝኾነ ኣቦ ሰላም ወዓሉ ይገይሽ ኣለሁ ሰላም ሕደሩ ክልኮሎስ ሰላም በፂሕኩም ብሰላም ተመለሱ ኢልና ምርቃ ጥራይ ዘይኮነስ ብጸሎት ክንዝክሮም ንስቲ ንሕና ካህናት ኢና ክህነት ታየድልን እዩ ዝበልዎም ጥምቀት ታየድልን ክህነት ታየድልን ታቦት ታየድልን ቤተክርስቲያን ታየድልን ዝብል ናብ ባባ ሮማ ንኸይከድዎ መጀመርያ ነቲ መሰለጦ ማርቲን ሉተር እቲ ፕሬቲንግ ፕሬስ ኣብ ጀርመን ስለዝተማሃዘ ኣብ 16 ክፍለ ዘመን እቶም ቅድሚ ዝነበሮም ሓሳብ ክገልጹ ኣይከኣሉን ንመጀመርያ ግዜ መጽሓፍ ቅዱስ ክትርጎም ኣኽኢልዎ እዩ። ኣብቲ ግዜ እቲ ዝነበረ ክሳብ ሕጂ እውን ብብዝሒ ዘሎ ኣነ ካህን ዝብል ካህን ዝበሃል የለን ኩላህና ካህናት ኢና ዝብል እቲ ጸሎት ግን ንዝኾነ ሰብ ስለ ንፓትርያርክ እንድሕር ንጽሊ ኮይና ንፓትርያርክ እንድሕር ናብ ኣምላኽ ንቐርብ ኮይና ንዝኾነ ኣገልጋሊ እዚ ጸሎት እዩ ሰላም የእትኹም ሰላም የእትኹም ኣገልግሎትኩም እግዚአብሔር ኣገልግሎትኩም ይባርኽ ነፍስ ወከፍ ሰብ ናብ ኣገልግሎት ከኣቱ ከሎ ብኦን ጌርካ ባርኸና ብኦን ጌርካ ገስጸና ብኦን ጌርካ መሃረና ኢልና ኣገልግሎትኩም ይባርኽ ኣገልግሎትኩም ይቀድስ ናብ ዝዓበየ ማዕርግ የብጽሕኩም ኣገልግሎትኩም ኢልና ኩሉ ዓይነት ምርቃ ክንምርቕ ቅቡል እዩ። እቲ ጸጋማት ዝመጽእ ዘሎ ግን ምስቲ ክህነት ከም ሕጊ ኣገልግሎት ክህነት ዘይምቕባል ምስኡ ትሽግር ዝመጽእ ማለት ተመልሻ ክትከውን ተስፋ ይገብር ተመልሳ ኣቦና ሕረ ሓውና መምህር ተክልማርያም ዝኾነ ተወሳኺ ሓሳባት ተልዋ ቃል ህይወት يسمعنا أبونا تملسا آمين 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 كلنا قال هيوت يسمعنا ስለ ቃላቱ እግዚአብሔር ተመስገነ ይሁን ስለስተፈቅደ ለይካ ብልብ የመስግን አውደ ምህረት ናብ ሓውና ዲያቆን መሐሪ ኣራይ ክብሩና ኣምላኽ ይኹን 10 ደቂቃ ተሪፈናልና ኣለዋ ኣቦና ኣቤ መልአከ ሰላም ሓፈሻዊ ጽማቕ ትምህርትን ማዕዳን ገይሮም ብጸሎት ከዓጹልናዮም ናብ ኣቦና ካሕልፈኩም ኣራይ ክብርን ምስጋናን ንኣምላኽ ይኹን መጀመርያ ኣምላኽና ነዚ ጉባኤ እዚ ዝኸፈተልና ምስጋና ንዑ ይኹን ንዓና እውን ካብ ኩሉ ናይዚ ዓለም ጋዕገልጠም ኣልዩ መሪሑ ኣብዚ መንፈሳዊ ጉባኤ እዚ ክንሳተፍ ዝገበረና ኣምላኽና ምስጋና ንዕኡ ይኹን ሓውና መምህር ተኽሉ ድማ ኣዚና ነመስግን ብመጽናዕቲ ግዜ ወሲድካ መወከሲ ገርካ ተገዲስካ ነዚ ክንምሃሮ ዘምሰና መሰረት ምንጪ ዝኾንካ ድማ እግዚአብሔር መመልሹ ጸጉኡን ምግላጹን ድማ የብዛሓልካ ሁሉ ሓሳብ ልብኻ ያስመረልካ ሓውና ዲያቆን መሐሪ ዘመን ኣገልግሎትካ ይባርኽ ኣቦና እውን ቃለ ህይወት የስማዓልና ስለ ነቲ ሕቶ ብግልፂ ዝመለስኩምልና ከምኡ እውን መዝሙር ዝዘመርኪ ኣብትና ትምኔት ዝማሬ መላእኽቲ የስማዓልና ክዝምርሉ የንብርኪ ኩልኩም ኣብዚ ጉባኤ ዘለኹም ድማ ነዛ ምዕራፍ ብምንባብ ይኹን እታ ተዘመረት መዝሙር ድማ ምስ ጥቕሲ ኣሰኒኹም ሓሳብኩም ዝሃብኩም ከምኡ እውን ካብዛ ምዕራፍ 7 ክንምሃሮ ዘምሰና ዘሰንተንኩሞ ዘካፈልኩምና ዘይተረዳእኩም ድማ ንኩልና ዝኸውን
حتى زحتتكم كلكم زمن أقلقلتكم يبارخ نايب حق تصبق تمرتي بسفي حد ما تصمق زبالة إنا كنرئي أمسينا دارقا بوزح صبق جرا تقولص نكهن ملكة صديقون أبزا معرف إزياء إيا كاب قطر حدا كساب سلسة زلو انت داري إنايو ملكة صديق كهن لؤ الأملاخ مخانو أبراهام ننقصا سعيرو كملس كله أبراهام تقبل أمه أبراهام كم زبارخو أبراهام دما كاب كله عشير كم زمقاله نقول صدقي كم زبهال نقول سالم نقول سلام دما كم زبهال تقندنا بإدلي كابتا بزي أبو وي بزي أدي بزي قصر ولدو مجمرتا معلطات ويس مودعتا هي وزي بلو جناخه نودع أملاخ تمثيلو نحوارو كان كوينو ينبر صبق جرام أبونا أبي مرجيتا قليس أماهم جن هذا معلتي عبي شباخ زبهال منكم أو إلى وين زحبانو له أبزم قربتنا كهن ملكة صديق إثيوبياوي إلو كسبخ سميعيو مالتيو مچم كلنا بإثيوبيايو كريستوس وين إثيوبياوي يقيبلنا إنا نفرح جن انتايو أبزي أبقى الأملاخ كم تتباهل السابيو أملاخ يكونن جن عليتو أبوه أديو هاجرو أينجرني جن سابيو أما ودع عد خصائيو صباح دما حدا تسير ما ملكة صديق إرتراوي يخيب لنا مو كي نتأفق جي نحنا عبدو أيكونن زقد سنة نملكة صديق هاجرو أيكونن زقد سنة نملكة صديق انتاي دعا كهنتو زال عالماوي كهنت مخانو نودع أملاخ تمثيلو نحوارو كان كوينو ينبر كم زلو فليتنا اتزتقمنا كنوسد منياتو سبات بزبلو زي كوناسي على أملاخ انتايو زبلنا يو كنتو زل عالماوي مخانو كنقرنا صنيح الله أمو كم أقرنا كنوسدو سب مخانو كنأمن أبو أخستيو أدي أخستيا عدو أبزيو عدمي أخندزيو الناقن حانت نقر حساب كنهب كنزارب دما أي نخلنا خمزة الأملاخ تبلنا زل مالتيو موكسينا قال أملاخ خون دلو موكسينا كش ولدت تنسى أنت يبلا حدا دياقون حدا خالق دما أنت يبلا زي كونه قال أملاخ أنت يزبلنا أيو مرتعنا مسكرنا قال أملاخ أيو بيت كريستيان موكسيا قال أملاخ أيو إحنا دما أبتا تحتي صلال بيت كريستيان سلازلنا بيت كريستيان ناتبلنا إتي بيت كريستيان زنقرهنا موكسي عقيرنا كنبر دما እግዚአብሔር ባዕሉ يحجزنا مغنياتو أب الزمن بزحيخا تسمع كمتي أبنا كبلوت صنحون سباي كونن زبلوين اللو بزحيخا تسمع تزمن أمصعو قلنا حنا قال أملاخ انتاي بلنا تم قدامو تابوتاتنا خي انتا يوم إلومنا إلنا بخمو كنبر دما እግዚአብሔር نخلنا يحجزنا أي بحكي عمقات زلوة تمرتي
ብሩኽ ምሸቲና ኣምሲና እሞ ከምቲ ተማሃርና ነብር ድማ እግዚአብሔር ንኩልና ይሓግዘና ንኩልኩም አገልግሎትኩም ባርኽ ብጸሎት መደብና ክንዓጹ ማለት እዩ ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ቅዱስ እግዚአብሔር አምላክና ጅውን ነመስግነካ እዛ መዓልቲ እዚኣ ብዕድሜና ዝሃብካና ዝወሰካና እታ ዝሃብካና ሰዓትን መዓልትን ድማ ኣብ ካልእ ከይነጥፍኣ እዚ ጉባኤ እዚ ዝኸፈትካልና ንዓና ድማ ሓይሊ ሂብካ ናይዚ ጉባኤ እዚ ተሳተፍቲ ስለ ዝገበርካና ክብርን ምስጋናን ንዓኻ ይኹን ኩሉ ካባኻ ይኮይንልና ኣምላኽና እዚ ኩሉ ስለ ዝሃብካና ድማ ተመስገን ንሕና ድማ ካብቶም ክንመሃሮ ዘምሰና ኣምላኽና ኣብ እምነት ክንጸንዓሉ መገድና ክነቕንዓሉ ኣብቲ ሓቂ ጎደና ክንመላለሰሉ ድማ ንስኻ ርዳእና ዓለምና ብዙሕ ዘለዋ እዩ ብዙሕ ዝስማዓሉ እዩ ንሕና ግና ናትካ ክንሰምዕ ከምቲ እተን ኣባጊዐይ ድማ ድምፀይ ይሰምዓ ኣነ ድማ በብስመን እፅውዐን ድምፂ ካልእ ስለ ዘይፈልጣ ግና ካብ ካልኦት ይጋልባየን ንዓይ ግና ድምፀይ ሰሚዐን ደድሕረይ ስዕባ ዝበለና ንሕና ድማ ካብ ድምፂ ካልእ ክንሃድም ክንርሕቕ ድምፅኻ ሰሚዕና ግና ደድሕሪኻ ንስዕብ ሕጂ እውን ኣምላኽና መመሊስካ ፀጋኻ ብዝሓልና ስማዕ ኣይኮነን ውሒድ ዘሎ ዘመን እንታይ ደኣ እቲ ንሰምዖ ክንፈሊ ብትሰምዕዎ ተጠንቀቁ ከም ተባህለ ተንጠቂቕና ክንሰምዕ ድማ ምስጢርካ ግለጸልና ተባረኸ ተቀደሰ ምሸት ግበረልና ሰላም አውዒልካ እናኻ ነመስግነካ ሰላም ድማ ሓድረና ትኩሉ ኣብ ዓለምና ንሪኦ ዘለና ሕማቕ ነገር ድማ ብፅቡቅ ቀይረልና ኣብ ሕማም ዘለው ብጸሎት ዘኩርና ዝበሉና ስማቶም ንፈልጦም ዘይንፈልጦም ንስኻ ትፈልጦም ኢኻ ፈውሰልና ሕዘና ናፃና ንዓልና ዝዓረፉ መንግስትኻ ውርሰልና ጠምዮም ፀሚኦም ዘለው ንስዓልና ስጋ ብነፍሲ ተኣስሩ ፍትሓልና ፋሕ ዝበለ ኣክበልና ኣብ ፀባን ዘሎ መስተረፍ ጠረሎም ደቅና ባርኸልና ኣብዘ ዘለዎ ኣምላኽና ኣኽናፍ መላእክቲ ክደነልና ወፊሮም ዘለው ድሓን የእትወልና ገሾም ዘለው ናብ ርሑቕ ናብ ቀረባ ድማ ድሓን ምለሰልና ናይ ኣዴና ቅድስት ድንግል ማርያም ኣማላድነት ናይ መላእክቲ ተራዳእነት ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፋድ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ደንገል ኢኺ ስጋኸ እውን ደንገል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ኃጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍትሐ ወይ ስረ ግዚእና ኣምላክን ሙዳነ ኢየሱስ ክርስቶስ ካኒቀ ካና ሰሪ ኃጢአት ደምሳሴ ኣበሳ ወልዱ ለብሩ ከሳቴ ብርሃን አንቱም አብየ ካህናት ወአብየ ዲያቆናት ኡራን ሳይድጎ ህፃናት በበስምክሙ ኩኑ ፍትሐነ ወንጽሐነ ይረሴን እስክሏል ሰማያት ዚዮ መሃረነ ክርስቶስ መልዓ 12 ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም መሃረነ ክርስቶስ ጸጋ ጎይታና ኢየሱስ ክርስቶስን
ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ዝቤት እዝን ዕፅፍን ድርብን ኣብ ልዕሊ ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን ለዝንኩና ግዜ ነመስክኖ ኩልኩም ድማ ዘመን ኣገልግሎትኩም ባርኽ ብሩኽ ምሸት ብሩኽ ለይቲ ትግበረልና ኣሜን ኣጀሚሩ ዘፈፀመና ልዑል ኣምላኽና ክብርን ምስጋናን ንዑ ይኹኖ ብሩኽ ለይቲ ደሓን ሕደሩ ብሩኽ ለይቲ ስለዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን ኣፀቢቑ ድማ ክርዳእኒ እሙቕ ዝበለ ፍልጠት ክህልወኒ ብፀሎት ዘክሩኒ እግዚአብሔር ምሳሌ ብሩኽ ለይቲ አሜን አሜን። ቃል ህይወት ይስማዕልና ቦታትና ለቃመት ስዋዕትና ብሩኽ ለይቲ ቃል ህይወት ይስማዕልና አገልግሎት ይባረኽ ብሩኽ ለይቲ